سلام تخطاتلت نايز channel كما يتخونو تبوكت كونو ناي وتر تمنيتنان بحقنانيو لومون كم وترو أقدسن وانا وانت حستوتات حزنا لكم مزينا لنا كساب موداتا نايز مدب مسانا كتصنحو بخبرنا قدمكم لايك ناقبركم تو ريتوخ من حسابكم من دما بحناز من قد قدفو كم وترو دقفكم نداد نايز channelيو وترو كيسالكم تحقزوان نايز channel دما يغني لنا كيبلنا كنحلف قبو هيكونن قصيلنا بين جميرنا بينكم نغوص لها مان كسب زخد كايتي حد الشمع باليتات زلو زخونا جن let's start مزي جيلو زلو كنتات مخناتو أمنا بزوحنا بوليتيكاون وتهدراون كنتات سلو زلو كابتو قطبا كفالينا سلا زجدد كنت انقغينا انت ناي قطباون كافر كنغبرو سلندل زلنا thank you let's go. Carried out more attacks on southern Iran as the standoff over the Strait of Hormuz intensifies. The port cities of Bandar Abbas, Sarik, and Jask have been hit. Keshem Island off the coast of Iran was also targeted. Iranian media say at least one person has been killed and 4 others wounded in strikes on a water pumping station in Mashhar near the Iraqi border. In the southwest, a fire engulfed a building in the city of Omidyeh. Country was among American Iranin زغطل زلو كيناتنا نرزلنا كبيد زغنا متفنان كبيد زغنا متهررام أمريكا I think تي ناي سلامنا قلن زبل زنا برقع زوج دفاع على لنا بحيلن نابجونسن زتملست يا تمثل تتكملوا زلا حيلن جونسن لو تكمل نتزدلي وزلو عوتات كم زعلهم ديو بحجي كراجن متى نسفز غنا متقعتات يقبروا خمسة لويز نجرزلو إيران بقديها كبيد زغنا قبر ملست كم زلا متفل عليه سئلتاتن صحفاتن يوصلوا نساتهم وانتهي مخانم تنهينا كنريمنا مهنياتو this is كلتيوم حيلتات كبد بالي من قصاصات يقبروا خمسة لويز نجر أمريكا كدهلهم تفتنا لا تياتهم كاز الدهلو كم زي يكونوا كرجاجوس ولا يفتن الله this is going to be very very interesting and مرقت حتعدهم ناي مقصاص ناي قالات موروارا لو تي أمريكا تي سنترال سنتيكومز بحالويكاتي إزناي وزلو إيران نتي استجابرة كنتات تحصل زلاينا نهرم زلنا زبل زربا يسمع بتقال دما تياتهم ننو بعلاتهم يمكم زقبرو زلو زبل زربا ونسمع مالتي إيران كا نتي استجابرة سمع أمريكا سلو زفرسوتو ترى كونس كبيت زغنا متقعد سلة تجبر زلاينا قبر ملسن هب زلنا يم زبل زلو كالي perspective بخال من قد خاخن ريو. That the Iranians are really and Oman. We don't know yet whether these strikes actually did hit their targets, but at least in Jordan, the Jordanian authorities confirmed that they had shut down at least 4 missiles. So you see there that the Iranians are really responding and saying that they are targeting U.S. military facilities or U.S. military interests. Of course, reminding our viewers that the U.S. has a lot of military presence in those countries, either their actual U.S. bases or in the case of Jordan, it is not a U.S. base. هجي انتاينا نرجالنا اتي كله تي تحت تري وزلون بلج زبل دما قبر ملسي نا ايران جهابت تيو اب جوردان ابي متقعت كم زغبرت يوم زنغرو يقداس كم وترو جوردان تخلا خيلاتو زبل زرباينا نسمى زلنا انت اندبندنت ميديا دوز اوزو الفيديو تاع بزخنم توصل زين غلمبر ابي عنوات كم زوردت ابي عنوات كم زوردت ايران يزنغر زلو اب كويت بدفو اب كويت ناي نداد مخازينو زنبركم دما ناي باتريوتس እቲ ኤር ዲፌንስ ሲስተም ዘቐምጡሉ ዝነበሩ ቦታ ከም ዝሃረምዎን ኣዝዩ ከጅፍ ዝኾነ ትኪ ዘውፅኡ ዘሎ ቪድዮታት ኣብ ሶሻል ሚድያ ብፍላይ ቤክ ሰርኩሌት ክገብር ኣሎ ኣብ ዝኾነ ምፅቕርባ ምስ ተፃረየ ምናልባት ከነምፅኦ ንኽእል ንኸውን ወይ ምስ ተፃረየ ክብለኩም ዞም ሜንስትሪም ሚድያ ስለምንታይ ነዞም ናይ ምዕራባውያን ሚድያታት ትጥቀም ገለ ዝብሉ ሰባት ክህሉ ይኽእሉ እዮም ምክንያቱ ዩቱብ ናቶም ስለ ዝኾነ ዩ ሃቭ ቱ ነቲ ንሳቶም ዝቕበልዎ ናራቲቭ ወሲድካ ነቲ ተወሳኺ ንሕና ንሪኦ ዘለና ብዘረባ ክንእትዎ ኢና ንመረፅ ተዘየለ بحقهم كتصعد كتكلم لك عن نساتهم زدليوا له ناراتيف نساتهم زدليوا له جن نساتهم زدليوا نحن نتاعن قبرنا نفتن توسخ حبريتا قبل عليك نبكمينا نفتن بر مع تصابو ينتي زقات مزلو كنتات ريبورت نقار مع شجري يفتر عندي فيديوهات زغول دقيقنا زخونا نقرص امازين نرخبلو زو فيديوهات معناته ديمونتايز قبروا ديمونتايز مالتها بيوتيوب تاع مالتي نعخاسي نيدخل زدخم كايو ولا حنتس اماين بكانينا سلامتايكم يقولها كالا يجزي كم ذا عينة ترسي تكبر المبالي في الهجي ناي ليبانوس كوينات ناي قازان تتنكيفكا أمين
ولا بزي زخونه فيجوال كنزارب كلنا ديمونيتايز قبروت فيديو وانت واحده نسرار 4 ساعات وين قاله ديمونيتايز قبروها جزدايو دارغا بفنجا نتارسناتهم كنت قد فيهم زقددوها لذ قالسي نتي ነገር كافر كتقبر تدلي ديها ويس ذاتس واي بزح سب بزعبو كزارب زي مرز كتفلطو زلكم ننجيرها اسرائيل تعوت من بالي تزبلص تزغلل انت تزبلصن اسرائيل تعوت هاجر املاح باري كلهم يقالنا بالكامخات بلاي ግን ነቲ ኩንነት እስራኤል ትገብሮ ዘላ ድማ ሸለሌልካ ክትኮተ ትኽእል ነገር ኣይኮነን ማለት ዳርጋ ንዓለም ምሉ በፅቢፃ ዘላ ኣብዚ እዋን እዚ እስራኤል እጂ ተመሊስና ኣብዚ ክንሪኦ ከለና ብጀካ ስዑድያ ብምልእ ነተን ሃገራት ታሪመን ኣለዋ ብምልእ ንብለኩም ኣለዉ ጆርዳን ታሪም ኣሎ ኩዌት ታሪም ኣሎ ባሕሬን ታሪም ኣሎ ቀጠር ታሪም ኣሎ ኢማራት ታሪም ኣሎ እንኮላይ ዖማን ታሪም ኣሎ እዚ ዑማን ለንቀነ ርክብ ኣብ መንጎ ዑማንን ኢራንን ተኻይዱ ነይሩ ዑማን ድማ ምርድዳእ ኣብዩ ይበሃል ኣሎ ምክንያቱ ኣሜሪካ ልዑል ፀቕጢ ስለ ትገብረሉ ዘላ ዝኾነ ነገር ክገብር ኣይከኣለን ስለዚ እንተስ ተሃሪሞም እንተስ መጠንቀቕታ ተዋሂቦም ኣሎ ብሓፈሻ ኢራን ነዞም ኣብዚ ከባቢ ዘለው ደጋጊማ ትነግሮም ኣላ ኣይከንዱ ኩሉ እቲ ዳመጅ ኣባይ ከተውርዶ ትደሊ ዘላ ኣሜሪካ ኣብ ልዕሊኹም ንከውርዶሲ ፀገም ዝበሃል የብለይ ኣብ ዝኾነ ሰዓት ክገብሮ ዝኽእል እዩ ስለዚ ዎች ኣውት እዚ ጉዳይ እዚ ለኪምኩም ክጠፍእ ዝኽእል ጉዳይ ኩነታት ምዃኑ መገንዛብ ከድልየኩም እዮም ዝብለውን ዘሎም ሃገራት ኸልጅ there is nothing they can do ኣብዚ ኩነታት እዚ of course ዶናልድ ትራምፕ ፀቕጢ መገበሩሉ ገለገለ ክትብል ትኽእል ኢኻ ግን I don't think ዶናልድ ትራምፕ ኣብዚ እዋን እዚ ፀቕጢ ናቶም ክግደሰሉ ዝኽእል ብፍፁም ተገዳስነት ከርኢ ዝኽእል ኣይመስልኒ ዘሎ ምክንያቱ ዳርጋ ከቢድ ዝኾነ ጉዕዞ ኢና ንርኢ ዘለና ከቢድ ዝኾነ ኣካይዳ ንቐፅል There are U.S. military personnel and U.S. military aircraft, for example, located in Jordan. This, the Iranians say, are responses to those American strikes with Central Command announcing at around 5 a.m. Paris time this morning that it had completed its latest round of strikes with dozens of targets, multiple locations, and everything from air defense system to radar sites in Iran being targeted. What was interesting, I thought, was that announcement by Central Command that ended on the Strait of Hormuz and how vital it was, adding those words. ሕጂ እንታይም ዝብሉ ዘለዉ እቲ ቀንዲ ዕላማ ወንዚ ናይ ሰንትራል ኮማንድ ናይ ኣሜሪካ ዘካይዶ ዘሎ ሓይሊ ሕጂ እውን ተወሳኺ ሓይሊ ይእክብ ከም ዘሎ ኣብቲ ገማግም ባሕሪ ዝንገር ዘሎ ቀንዲ ዕላማ ነቲ ወሽመጥ ሕርሙዝ ብሓይሊ ንምኽፋት እዩ ኢንፋክት ሓቢኦም ይእትዉ ከም ዘለዎ ብዙሕ ሓያለ መራኽብ ሓቢኦም ጨውዮ ንኢራን እናሓረሙ ነፈ መራኽብ ንኽወፃእ ይገብሩ ከም ዘለዉ እውን ዝገልፅ ሓበሬታ ኣሎ በዚ ከምዚ ዓይነት መንገዲ ክንምንታይ ለውጥ ከተምፅእ ትኽእል ነቲ ዕዳጋታት ብከምዚ ደረጃ ከተረጋግኦ ትኽእል ዲኻ ንዝብል ነው ዋጋ ናይ ነዳዲ ድሮ ክውስቕ ጀሚሩ ለ72 ዝነበረ ናብ 77 ደይብሎ እዚ ኸማን ምስቲ ናይ ዝተፈላለየ ማኒፕሌሽን ዝካየድ ዘሎ ኣብቲ ዕዳጋ እምበር ምስቲ ዘሎ ኩነታት ምስቲ ሪዘርቭ ናይ መብዛሕትአን ሃገራት ኣንቆልቁልዎ ዘሎ ኩነታት እቲ ዋጋ ናይ ነዳዲ ላዕሊ ክኸውን ምተገበየ እዮም ዝብሉ ግን ብርግፅ ነቲ ብዋጋታት ማኒፕሌት ይገብርዎ ከም ዘለውን ነቲ ዘሎ ሪስክ ዘየንፀባርቕ ክመስል ከም ዝኽእል ይገብርዎ ኣለዉ እዚ ድማ ነቲ ኩናት ንምንዋሕ ክሕግዝ ስለ ዝኽእል ዶናልድ ትራምፕ ብዓቕሊ ፅበት ኣብ ዘይክየድ ከይኸይድ እዩ እስኪ ኣሜሪካ ወታደራዊ ፖስቸር ናታት ኣይመስል Arabian Sea right now. You can see some of them right there behind you. Tell us what's going on right now with this buildup. Yeah, so what you're seeing here is you have everything from destroyers to, of course, the aircraft carriers. Like you have Pamela Brown on the Lincoln, which is one of those aircraft carriers. We have amphibious assault ships, which are designed to basically work in the way in which you would actually mount an amphibious assault against a coastline. You have the cruisers that are part of the naval inventory, and then you have transport docks, dock landing ships, and a sea base. So this would be the type of equipment that you would need to go in and go after a target like, for example, Karg Island right here. You would use those kinds of vessels to go after Karg Island or possibly any of the other areas in the Strait of Hormuz that you would potentially want to take as part of a... So ወታደራዊ ክኢላ እዩ ዝትንትን ዘሎ እንታይ እቲ ፕላን እዩ ዝብለኩም ዘሎ እቲ ኣሜሪካ ብፃዕቂ ትገብሮ ዘላ መጥቃዕቲ በቲ ሓደ ክትሪኦ ከለኻ ካብኡ ቀፂልካ ክትርኢ ከለኻ ድማ እቲ ወታደራዊ ኣቃውማ ናይ ኣሜሪካ እቲ ዘለዋ መራኽብን ኩሉ እንተሪኢኻዮ ይብል ኣሎ ብሓፈሻ ሓደ ወራር ንኸካይዱ መደብ ዘለዎም ይመስሉ ንኣብነት ሓንቲ ደሴት ድዩ እቲ ገማግም ናይ ወሽመጥ ሕርሙዝ ንምቁፅፃር ገለ ነገር ንኽትቆፃፀር ዘድልየካ ዓይነት ኣቃውማ ናይ ወታደራዊ ናይ ሓይሊ ባሕሪ ኣቃውማ ኢና ንርኢ ዘለና ይብላ ኣሎ ኩሉ ዓይነት ወታደር ኩሉ ዓይነት ኣፅዋር ኩሉ ዓይነት ናይ ኔቪ ናይ ሓይሊ ባሕሪ ዘድልየካ ነገር
እያ ቀሪባ ዘላ ኣሜሪካ ይብላ ኣሎ ስለዚ መጥቃዕቲ ዝግበር ዘሎ ዝኾነ ይኹን ሃንደበታዊ ገለ ቦታ ወይ ገለ ደሴት ንመሓዝ ክገብርዎ ንዝኽእሉ ነቲ ናይ ፀላኢ ሓይሊ ድሮናቱ ኤር ዲፈንስ ሲስተም ናቱ ራዳራቱ ኣዳኺምካ ነቲ ክትገብሮ ትደሊ ዘለኻ ፀገም ስጉምቲ ንምውሳድ ክሕግዘካ ዝኽእል ዝበልዎ ዝገምትዎ ነገር ክገብሩ ከም ዝኽእሉ ንዑ ዘእንፍት ስጉምትታት እያ ኣሜሪካ ትገብር ዘላ እዩ ዝብል ዘሎ ስለዚ እዚ ሕጂ ንሪኦ ዘለና ኩነታት ምናልባት ኣሜሪካ ዶናልድ ትራምፕ እቲ ወሽመጥ ሕርሙዝ ከይተቆፃፀርካ ብዙሕ ነገር ከተስልጥ ከም ዘይክእል ተረዲእዎ ኣሎ ንኢራን እናለመንካ ኣብ ኢራን እናተንበርከኽካ ክኸውን ዝኽእል ብዙሕ ከም ዘይኮነ በሪህሉ ኣሎ ግደ ሓቂ ኢራን ድማ ተረዲዎም ኣሎ ብዙሕ ነገራት ዝግባር ዘሎ እንታይ ክመፅእ ከም ዝኽእል ተረዲዎም ኣሎ ግን ኢራናውያን እውን ንባዕሎም ነቲ ኩነታት ፅቡቅ ገይሮም ኣንቢቦም ኣለዉ ዶናልድ ትራምፕ ናይ ምፅዋር ዓቕምናቱ ድሩት ምዃኑ ቅልጡፍ ዝኾነ ዓወት ክረክብ ዝደሊ እምበር ነኺሱ ንነዊሕ ክምክት ዝኽእል መራሒ ከም ዘይኮነ ፈሊጦም ኣለዉ ጥራይ ኣይኮነን ዶናልድ ትራምፕ ብዙሕ ሽግራት ይገጥሞ ስለ ዘሎ ኣብ ኣሜሪካ ሓደ ካብቲ ዓብዪ ሽግር ድማ እቲ ቀንዲ ኣብ ሰነት የማናይ ኢዱ ኮይኑ ነዚ ኩናት ዝጉስጉስ ዝነበረ ሃንደበታዊ ሞት ኣጋጢሞ ኣሎ ዜሌንስኪ ግርሃም ዝበሃል ስለዚ ኣብቲ ፖለቲካዊ ድጋፍ እውን እንተኾነ ነቲ ኩናት ጠቕላላ ህዝቢ ይድግፎን እዩ ዘሎ እቶም ንዑ ዝድግፉ ዝነበሩ ሪፓብሊካን እውን እንተኾነ ገሊኦም ሚድተርምስ ይመፅኦም ስለ ዘሎ ገሊኦም እቲ ናይ እስራኤል ኩነታት ኣብ ኣሜሪካ ኣመነ ተፀላእነት ናሓደረ ይመፅእ ስለ ዘሎ ካልኦት ድማ ከምዚ ናይ ሊንሲ ግራም ሃንደበት ምማቱ ካልእ ድማ ሓደ ሚች መኮነል ዝብልዎ ከዓ መይቱ ድዩ ዋላ ሓሚም ኣብ ሆስፒታል እዩ ዘሎ ድሃይ ይፍለጥን እዩ ዳርጋ ከምዚ የለየ ግን ዝቁፀር ዘሎ እዚኣቶም እውን እንተኾነ ነቲ ናይ ዶናልድ ትራምፕ ናይ ኩናትን ወረ ኩናትን ክሕግዙ ዝኽእሉ ዝነበሩ ክድግፉ ዝኽእሉ ዝነበሩ ፖለቲከኛታት እዮም መቸም ተኣምር እውን ክትብሎ ትኽእል ኢኻ እዚ እቲ ኩናት ናብ ካልእ ንኸይከይድ እዩ መልእኽቲ ዝመሓላለፍ ዘሎ ዝብሉ እውን ኣይወሓዱን ግደ ሓቂ ብዙሕ ነገር ክትብለሉ ትኽእል ኢኻ ምክንያቱ እቲ ኩናት ከቢድ ኩናት ሕማቅ ኩናት ሓደገኛ ኩናት ክኸውን ስለ ዝኽእል ምናልባት ኣምላኽ እቲ ክመፅእ ዝኽእል ርኢዩ ዝገብሮ ዘሎ ስጉምታት እዩ እንተበልካ ኣመነ ካብ ሓቂ ዝረሓቕካ ከይመስል ይኽእል ብዝኾነ ኣብ ስራሕ ኣምላኽ ኣቲና ትንትን ክንብላ ንኽእል ኢና እቲ ሞት ናይቲ ፖለቲከኛ እውን ዓብ ግደ እዩ ዘለዎ ኣብዚ ጉዳይ እዚ ንእስራኤል ኣብ ሞራላ ዓብ ግደ ገይሩሎ ዓብ ተራ ተፃዊቱሎ ብዓብዪ ድማ ዋላ ንኢራናውያን ይኹን ንራሻውያን እውን ሞራል ሂብዎም ኣሎ እዩ ዝበሃል ዘሎ ብወገን ኢራን ኣክቹዋሊ ሰለብሬት ክገብሩ ጀሚሮም ኣሎ እዩ ዝበሃል Television seems to have celebrated the death of US Senator Lindsey Graham. In a broadcast aired on Sunday, the state TV anchor congratulated the Iranian people, described Graham as a warmongering anti-Iran senator, and declared that he had been sent to hell. In another moment, a state TV host said the news was so sweet that he wanted to read it twice. Hardline Iranian news outlets also published celebratory headlines. One report said that Graham had taken the destruction of Iran to his grave. Pro-regime social media accounts shared images showing several individuals. ከም ትሪእዎ ዘለኹም እዚ እቲ መይቱ ዘሎ ዝበሃል ዘሎ ኣብ ማውታናቱ ድማ ብዙሕ ኮንስፒረሲ ቲዮሪ ዝፈጥር ዘሎ ፖለቲከኛ ሊንሲ ግርሃም ናይ መወዳእታ ቅድሚ ምማቱ ዝገበሮ ነገር እንተነይርዎ ኣብ ዩክሬን ከይዱ ንኩናት ናይ ዩክሬን ናብ ዝገደደ ደረጃ ንምስጋር ኣብ ልዕሊ ራሽያ ማዕቀባትን እገዳታትን ከነብዝሕ ኣለና ንራሽያ ንምንብርካኽ ኩሉ ዝከኣለና ክንገብር ከም ዘለና ካብታ ናይ እስራኤልን ናይ ኢራንን ንእሽተይ ስለ ዘዕረፈ ዕረፍቲ ዝበሃል ስለ ዘይብሉ ካብ ኩናት ቀጥታ ነታ ሓንቲ ኩናት እናተዘሓሓለት ትኸይድ ዘላ ላምባ ክቕስቅሳላ ኢሉ ምስ ከደ እዩ ዘይተመልሰ እንታይ ኮይኑ ብዙሕ ቲዮሪታት እዩ ዘሎ ገለ ካብቲ ቲዮሪታት ራሽያ ገለ ኢድ ኣለዎም ኣብዚ መቕተልቲ እዚ ናይ ዝብሉ ኣለዉ ብርግፅ ሓንቲ ዘረባ ግና ደመቐት ትመፅእ ኣላ እቲ ኣሜሪካ ነጊሮሞ ዘለዎ ዶናልድ ትራምፕ እውን ተዛሪብዎ ዘለዎ ካልእ ዝብልዎ ዘለዉ ተቐባልነት ዘይብሉ ዳርጋ ካብ ኩንነት ዝረሓቐ ዘረባ እዮም ዝብልዎ ዘለዉ ከምዚ ክኸውን ኣይክእልኒ ሃንደበት ከምዚ ኢሉ ብጥኻም ልቢ ጥራይ ክመውት ኣይክእልኒ ድሓር እዚ ዓብ ፖለቲከኛ እዩ ማልቲ ሚልዮኔር እዩ ጥዕና ናቱ ሜጀር ምቁፅፃር ክጠፍኦ ዝኽእል ኣይኮነን ጥዕና ናቱ ንምክትታል ድኻም ልቢ ነይርዎ ወይ እውን ገለ ምልክታቱ ነይርዎ ቀፃሊ ሓካይም ኣብ ዙርዮም ኮይኖም ክከናኸንዎም ዝኽእሉ እዮም ተራ ሰብ ኣይኮነን ስለዚ እቲ ኣርጊመንት ዝብልዋ ዘለዉ ሓደ መዓልቲ ቅድሚ እቲ ኩነታት ቶታሊ ኖርማል ነይሩ እሞ ከዓ ኣብ ሓደ ዓብዪ ፖለቲካዊ ኣገዳሲ ጉዕዞ ከይዱ ነይሩ ናይ መንግስቲ ስራሕ ዕዮ ሒዙ ከይዱ ዝነበረ ንምክትታል ናይ ጥዕኑ it doesn't sound like that ከምኡ ኣይመስልኒ እቲ ዘረባ እቲ ነገር ብዙሓት ነቲ መንግስቲ ዝሃቦ ወይ እውን ነቲ ናራቲቭ ብሚድያ ዝግበር ዘሎ ኣይተቐበልዎን ኣለዎ ኤግዛክትሊ ግን እቲ ኮንስፒረሲ ቲዮሪስ ወይ እውን ግምታት ዝወሃቦ ዘሎ ራሻ ዶ ኢራን ዶ ገለ ዶ ድብልዎ ዘለዉ ግን ብዙሕ ሰብ ካንዑ እውን ክቕበሎ ኣይከኣለን ኣሎ ምክንያቱ ኢት ኩድ ቢ ፖሲቢሊቲ ኣሎ ተኽእሎ ኣሎ ግን
nobody knows exactly what happened ኮይኑ ተሪፉ ግን ኢራናውያን ከም ትሪዎም ዘለኹም እቲ ዜና ኣዝዩ ጥዑም ስለ ዝኾነ ክልተ ግዜ ኣብ ገለ ሚድያታት ከንብብዎ መሪፆም እዮም ዝበሃል ዘሎ I think እቲ ኢራናውያን ከምኡ ክገብሩ ከለዉ ክፍኣት ስለ ዝኾኑ ዝብል ሰብ ክህሉ ይኽእል እዩ ነቲ ኩነታት ዘይፈልጥ ኢራናውያን ህፃናት ይቅተላ ኣለዋ እኮም ዝበልዎ ኖ ከምቲ ኣብ ጃፓን ኒኩለራዊ ቦምብ ድሮፕ ዝገበርና ኣብ ሂሮሺማን ናጋሳኪን ዝገበርናዮ ከምኡ ክንገብር እውን እስራኤል ከምኡ እንተገበረት እውን ቅቡል እያ ብኢራን ኢልዎ እዚ ኩናት ንጀመረ እኮ ኣብ ኢማራት ከይዱ ኢንተርቪው ዝገበረላ ኣብ ድምፂ ያልኩም ነይረ ንሕና ንጃፓን ንክንስዕር እኮ ዝገበርናዮ ክልተ ኒኩለራዊ ቦምባታት ዝገበርናዮ እኮ ቅቡል እዩ ነይሩ ትኽክል እዩ ነይሩ እስራኤል ድማ ንህላዊ እያ ከምኡ ክትገብር ትኽእል እያ ብኢራን ኢልዎ እዚ ናይ ደም ሰብ ሞት ናይ ካልእ ሰባት ኢንጆይ ዝገብር ዝነበረ ሰብ እዩ ስለዚ ኣብ ሞት ናቱ ፍሉይ ድንጋፀ ክግበረሉ ምፅባይ በቸም ሰብኣዊ ኣተሓሳስባ ይመስለኒ ተድኻኒ ሞት ኣይክሰስኒ ብርግፅ ግን ከምዚኦም ዝኣመሰሉ ንሞት ናይ ደቂ ሰባት ሞት ናይ ንጹሃት ከም ኖርማል ነገር ከም ተራ ነገር ገይሮም ዘባጭውሉ ዝነበሩ ሎሚ ናቶም ሞት እዚ ብምማቱ መን ሓዚኑ ለፈልጥኩም ኣለዉ ኣብ ከባቢና ብዙሓት ሰባት እዮም ሓዚኖም ዘለዉ ሶማሊላንድ በቃ መዓልቲ ሓዘን ኣውጆም ህሉ ኾኑ እዮም እዚ ሓደ ካብቲ ቻምፒዮን ሶማሊላንድ ኣፍልጦ ንክትረክብ እዩ ነይሩ ተቃወምቲ ናይ ኢራን ንብዓት ንንብዓት እዮም ኮይኖም ዘለዉ እቶም በዓልቲ ፓልቪ ገለ ዝበሃሉ ስልጣን ክቕበሉ ዝደልዩ ዝነበሩ ቀንዲ ናቶም ደጋፊ ዝነበረ እዚ ዝሕዝዎን ዝጭብጥዎን ጠፊእዎም ኣሎ ምክንያቱ ነቲ ስርዓት ነቲ መንግስቲ ኢራን ገምጢሉ ነቶም ኣብ ኣሜሪካ ዘለዉ ናይቲ ሻሃድ ነበረ ወዱ እንዲ ዘሎ ንሱን ካልኦትን ኣብ ስልጣን ንክመፁ ዝግበር ዝነበረ ጠቕላላ ይሰርሐን ስለዚ እዚ ምማቱ ነታ ሕልምት እያ ጠቕላላ ከም ትመውት ስለ ዝገበረ ማራዮም ሓዚኖም ዘለዉ ብዙሕ ናይ ሓዘን ቪድዮታት ይወፅእ ኣሎ ከምኡ እውን ደገፍቲ ናይ እስራኤል ኣመና እዮም ሓዚኖም ዘለዉ ደገፍቲ ናይ እስራኤል ዝሕዝዎን ዝጭብጦን ጠፊዎም ዘሎ ከምዚ ዓይነት ሰብሲ ከመይ ጌርና ክንረክብ ንኽእል ፍፂሙ ናይ ህዝቢ መርገም ዘይግድሶ ናይ ህዝቢ ኣብ ሳውስ ካሮላይና ብዙዕም ዝቃወሞ ነይሮም ግን ብገንዘብ ስለ ዝኾነ ሓንቲ ክገብሩ ይክእሉ እዮም ኤኒዌይ ሕጂ እውን እንተዝቕፅል ነይሩ ክንደይ ኩናትን ወረ ኩናትን ከስዕብ ዝኽእል ዝነበረ እዩ ኣምላኽ ነዚ ዓለም ስለ ዝመረፃ ይመስለኒ ኣብ ዝግብኦ ቦታ ወሲድዎ ኣሎ ፍርድና ኣምላኽ ኣበይ ክኸይድ እንታይ ክኸውን ኣምላኽ ኣለዎ ባዕሉ የግዳስ ካብቲ ንሪኦ ዝነበርና ንኩናት ካብ ምግዳድ ምናልባት ዶናልድ ትራምፕ ንእሽተይ ህድእ ክብል ገለ ካብቶም ዝቕስቅስዎን ዝደፋፍእዎን ዝነበሩ ነዳዲ ዝህቦ ዝነበረ ስለ ዝኾነ ምናልባት ምስቲ ዕድመ ናቱ ዶናልድ ትራምፕ ንባዕሉ ካባ ፀቢቑ እዩ ዝዓበዮ ሰብኣን ሓደን እዩ ዶናልድ ትራምፕ ብ10 ዓመት እዩ ዝዓብዮ ስለዚ ምናልባት ዶናልድ ትራምፕ እውን ዳግመ ግምት ንክገብር ሂወት ሓፃር ምዃና ኣብዚ ሓፃር ዕድመ ፅቡቅ ነገር ጌርካ እንተኸድካ ዝሓሸ ክኸውን ከም ዝኽእልን ማስ ከም ትመውት ስለ ዘይፍለጥ ድማ ቁሩብ ትለይ ምስ ሕልናኻ ቁሩብ ምምይያጥ ኣገዳሲ ከም ዝኾነ ምናልባት ዶናልድ ትራምፕ መልእኽቲ ከመሓላልፈሉ ይኽእል ግን ኣይ ዶንት ቲንክ ሶ ዶናልድ ትራምፕ ክሳዕ ከምዚታት ሪፍሌክት ክገብር ዝኽእል ኣይመስለኒ ኣነ ኮይኑ ተሪፉ ግን እዚ ሞት ናቱ ንብዙሓት ሰባት ኣዛራቢ According to reports, the 71-year-old senator died following a brief and sudden illness. For decades, he stood at the center of U.S. foreign policy debates, especially when it came to Iran. He had been one of the strongest advocates of a tough American approach towards Tehran. He consistently backed stricter sanctions against the Islamic Republic. He repeatedly supported the possibility of military action against Iran's nuclear program. And he was among the most vocal supporters of the close strategic partnership between the U.S. and Israel. Meanwhile, in the U.S., tributes have continued to pour in. Donald Trump has ordered flags across the ከም ትሪእዎ ዘለኹም እስራኤል ዓብዪ ደጋፍናታን ሓጋዝናታን ከም ዝኸሰረት እዩ ዝንገር እስራኤል ዓብ ክሳራ ገጢምዋ ዘሎ በት ውልሲ እዚ ኩነታት እዚ ከመይ ክኸውን እዩ ንዓታቶም ኤኒዌይ ሕማቅ ኮይኑ ፅቡቅ ኮይኑ ሓሊፍ ኣሎ ኩልና ሓደ መዓልቲ ክንሓልፍ ኢና ዝኾነ ፅቡቅ ነገር ጌርና እንተሓለፍና ፅቡቅ እዩ ንሓዋሩ ሊንሲ ግርሃም ስለ ዝሞተ ሞት ኣይምልከተኒ ዝብል ሰብ ዘሎ ይመስለኒ ኩልና መዓልትናን ሰዓትናን ሓሊፋ ኣኺላ ኣምላኽ ኣብታ ዝወዳእልና መዓልቲ ክንከይድ ኢና ኣብዛ ዓለም ክቕፅል እየ ዝብል የለን ስለዚ ሓደ ግዜ ኣብቶም ፖለቲከኛታት ሲ ንሓዋሩ ዝቕፅሉ ዲ ዝመስሎም እየ ዝብል ነይራነ ሓደ መዓልቲ ክትመውት ኢኻ you might be the most powerful person in the world ኩሉ ስልጣን ኣቢትካ ክህሉ ይኽእል እዩ ኩሉ መፋትሕ ናይ ኩሉ ኣብዚ ምድሪ ዘሎ ኣቢትካ ዘሎ ክመስለካ ይኽእል እዩ እስካየ ግን ኣይትኸይድን ኢኻ one day just like እቶም መሳኪን ህፃናት ኣብ ቃዛ ከምኡውን እቶም መሳኪን ህፃናት ኣብ ኤልፋሸር ኣብ ካልእ ክፋል ናይ ሱዳን ቀብሪ ዘይግበረሎም ግቡእ ዘይረኽቡ ዘለዉ ስርዓት ዘይረኽቡ ዘለዉ ብዘሕዝን መንገዲ ዝሞቱ ዘለዉ ምናልባት ንስኻ ዕምባባ ከውርዱልካ እዮም ግን ንዖም ዝበልዕ ፍልሖን ንዓኻ ዝበልዕ ፍልሖን ሓደ ይክኸውን
أمودة سيبوتها نتنياهو زغل عند رزلو أفتح حمدي خاطئت على معلتي this is gonna happen ስለዚህ ሓደ ግዜ እቶም ፖለቲከኛታት ንሓዋሩ ንኽነብሩ ኣምላኽ ፍሉይ ጸጋ ዝሃቦም እዩ ዝመስሎም ግን the greatest equalizer ይብልዎ ንሞት ኣነ ንኹሉ ሰብ ማዕረ ትገብርሲ ማንም ሃብታም ድኻ ሊቅ ዓሻ ለባም ፈላጥ ኩሉ ክሓልፋ ዘይክል ሞት ትበሃል ኣላ so ta ሞት ንኹሉ ማዕረ ምዃና እውን ሓደ ጽቡቕ ነገር እዩ because መብዛሕትኡ ግዜ ሞት ንጸላእ እንዲና ሞት ዝፈትዋ ሰብ የለን but you know sometimes ሞት መፍትሒ ምዃኑ ሓደ ኣዝዩ ጨካን ሞት ናትካ ጥራይ ዘል ከጥፋእካ ጥራይ ዘል ዝነበረ እንድሕር መይቱ ክትዕርፍ ከም ትኽእል ስለዚ በዓል እዚ መይቶም ዘለዎ ሕጂ ነቲ ንሱ ዝገብሮ ክፋእ ካልእ ሰብ ክትኮ ይኽእል እዩ ክትብለኒ ትኽእል ኢኻ ከይትኮኻ ይኽእል እዩ ንኣብነት ነተንያሁ ምስ ከደ ካብ ነተንያሁ ዝገድድ ክመፅእ ክትብለኒ ትኽእል ኢኻ ኖ ሜቢ ከይመፅእካ ይኽእል እዩ ስለዚ እቲ ሞት ምህላው ከመን ሓደ ግዜ ነቶም የስትደልዮም ትፈትዎም ኣገደስቲ ሰባት ስለትወስደልካ ውይ ትብል ኢኻ ናይ ሞት ማለት ግን ነቶም ሕማቃትካ ተኣልየልካ ስለዚ ሳታ ሞት እውን ትፅላእ ነገር ኣይኮነትን ኦፍ ኮርስ ኣብ ፍጥረት ናይ ኣምላኻት ኢኻ ዶ ጌጋን ፅቡቕን ዝበሃል ኣሎ ኢልካ ኢኻ ግን ናብ ቁጠባ ንዝገር ኤውሮጳ ዘለኻ እዝንኻ ጀርመን ዘለኻ እዝንኻ As Volkswagen posts its weekly first half sales in China since 2010, the numbers point to a much bigger story. European auto giants including Volkswagen, Mercedes-Benz and Porsche are steadily losing ground in their most important market. Here's why China's homegrown automakers are leaving Europe's legacy giants struggling to catch up. Take a look at our next report. For decades, China was the world's most important market for global luxury car makers. Hence, their growth strategies around but that Mercedes-Benz's latest results highlight the shift. ሓደ ነገር ክነግረኩም ኣቶም ሰባት I mean this cannot be overstated እዚ ነገር እዚ ከተጋነኖ ፍጹም ዘይትኽእል ነገር ኢና ንዛረብ ዘለና ጀርመን ወይ ኤውሮጳ ናይ ብሓቂ ኩሉ ነገር ንኽገብሩ ኣምላኽ ዕድል ሂቦም ነይሩ እዩ ን30 ዓመት ካብ 1990 ኣቢሎም እዮም ናብ ቻይና ዕዳጋ ኣትዮም ገለ ካምፓኒታት ናይ ጀርመን ክሳብ 2020 ብውሕዱ ለሰይ 20 ዓመት 25 ዓመት ክሳብ 30 ዓመት እውን ክትብለ ትኽእል ክሳብ 2020 ከም ድሌቶም እዮም ዝግሕጡ ነይሮም መኽሰብ እቶም ንዖም ስዕረን ዘለዋ ካምፓኒታት ኣብ ቻይና እየን ዘለዋተን ካምፓኒታት እዞም ካምፓኒታት እዚኣቶም ከንባዕሎም ኣብ ቻይና እዮም ነይሮም ፋብሪካታት ናቶም ዝዓበየ ኣብ ቻይና እዩ ዘሎ ሶ ካልኦት ቻይናውያን ተወዳዲሮም ክቕድሙኻ ከለዉ ነቲ ዕዳጋ እናተኸታተልካ ንገሊኦም ገዚእኻ ንገሊኦም ነቶም ሰራሕተኛታት ናብ ናትካ ምፂኻ መዓት መኽሰብ ስለ ዘለካ ክትምዕብል ትኽእል ነርካ ዶ እወ እንታይ ዳጋሪድዎም ትዕቢት arrogance ቻይናውያን ኣሓልፉናን እዮም and this the same arrogance ያ ክትቀርሎም ሕጂ ድማ ነቶም ኣሜሪካውያን ተርክቡን ኣይኩልን እዮም ተዋሓደ ኣሜሪካውያን እቲ ካፒታሊዝም ንባዕሉ ምትዕፃፍ ስለ ዝሓትት of course ካፒታሊዝም ይሰርሕ ኣለኹ ንብል ኣይንኽእል ኢና ተዝሰርሕ ነይሩ ሲ ፍሪ ማርኬት እንተዝሰርሕ ነይሩ ታሪፍን ገለን ገይሮም ነዘን ናይ ካምፓኒታት ናይ ቻይና ኣሜሪካ ከይኣትዋ ኣይመሓፀውን ነይሮም ተወዳደርቲ ካምፓኒታት ስለ ዘይብሎም ኣብቲ ውድድር ክዕወቱ ስለ ዘይኽእሉ ዓለቕ ክጥቀሙ ይመርፁ ኣለዉ ብዝኾነ ናይ ኣሜሪካ ናይ ጀርመን መርሴድስ ማለት ሓደ ካብቶም ዓብይ ካምፓኒ ዝነበረ እዩ ይር ኦን ይር ሴልስ ናቶም ዲ ፕሮፊታቢሊቲ ናቶም ክንምንታይ ጎዲሉ ዘሎ እዩ 30% I mean እዚ ክሳራ ኣይኮነን ዲስትራክሽን is እንወት እዩ ዝበሃል كسمعكم إيه جرمانويان بعلهم كل وقت لو قالوا زجانا وقي مسلكم قال جلسبتي تا جرمان كابتن جرمانويان العلي تبصحكم كي مسلكم تحق تفلتكم مصبغي denial doesn't help نقرات لزنس أكايو يغير reportedly plotting the biggest cuts in its history, tens of thousands of jobs, whole factories on the chopping block. For decades, the company has been a shining example of precision industry and secure German jobs. That promise is now cracking. Behind Volkswagen's crisis sits a much bigger one, an entire industry watching cheaper, faster rivals from China eat into markets it once dominated. Unions are furious. The government is on edge. Volkswagen's own leadership is coming to terms with an old model that just doesn't work anymore. And what happens next could decide whether Germany's car industry has a future at all. Welcome to The Dip, your podcast. كم تريوا زلهم كبات زخونة زربا يد زرب I think تي لسلوس زربا تصفى motivation كبيلهم زرب وزن بور زربا it's over German أب كبيت زخونة فتنا لا
make it or break it level በፅሕና ለናዮም ዘብሉ ዘለዉ ወይ ሓደ ቅልጡፍ ዝኾነ ድራማቲክ ዝኾነ ስጉምቲ ተወሲዱ ነቲ ኢንዱስትሪ ብፍላይ ነዚ ፎልክስቫገን ዝበሃል ፋውቬ ንብሎ መኪና ብራንድ ማለት እዩ ንዑ ንምትሓን ኣዝዩ ቅልጡፍ ስጉምቲ ክትወስድ ክትክእል ኣለካ ንዑ እንተዘይጌርካ ዮርዳን እታ ካምፓኒ ጠቕላላ ኣብ 2-3 ዓመት ገሊኦም ድማ ክሳብ 5 ዓመት ብዛዕባ ሊኩዊዴሽን ብዛዕባ ዕንወት ናይታ ካምፓኒ ኢና ክንዛረብ ብዛዕባ ምፍርራስ ናይቲ ካምፓኒ ኢና ክንዛረብ እዮም ዝብሉ ዘለዉ እዚ ካምፓኒ እዚ ኖርማል ከይመስለኩም ዲስ ኢዝ ኣዝዩ ዓብ ካምፓኒ እዩ ብዙሕ ገለ ከተማታት ዳርጋ ሙሉእ ብሙሉእ እቲ መናብሮ ናተን ወይ እውን እቲ ህዝቢ ናተን ኣብዘን ካምፓኒታት እዚኣተን ዝምርኮስ እዩ ኣብዚ ናይ ካር ኢንዱስትሪ ዝምርኮስ እዩ ምስ ሰፕላይ ቼን ናቱ ምስ ኢኮሲስተም ናቱ ማለት ስለዚ እዚ ክሳራ እዚ ማለት ሓደ ዓብዪ ትራንስፎርማቲቭ መሰረታዊ ሱር መሰረታዊ ለውጢ ኣብ ጀርመን ከምፅእ ዝኽእል እዩ ፀገም ወይ እውን እቲ ኩነታት ጀርመን ነቲ ወሪድዋ ዘሎ ነገር ቀይራ ከተረክብ ትኽእል ዶ እንድሕር ኢልካኒ መብዛሕትኦም ምልክት ሕቶ እዮም ዝገብርሉ ዘለዉ ቢካዝ እንታይ ስለ ዝቐየርካ ኢኻ ነገር ክቕየረልካ ዝኽእል ክትቅይሮ እንተትኽእል ዝኣክል ግዜ ደይነበረካን ዝኣክል ገንዘብ ደይነበረካን ዝኣክል ዕድላት ደይነበረካን ሎሚ ግዳ መወዳድርቶም ከርእየኩም እዮም እንታ ሓላፊቱ ገለገለ ሰብ ተስፋ እንዲ ዝገብር ዘሎ መን ይትቐትሎም ዘሎ ፍለጡ Somewhere in central China, a factory the size of San Francisco is building a brand new electric car every 30 seconds. You heard that right in the time it just took me to say that sentence. Another car rolled off the line. This is BYD's mega factory, and what's happening inside it is something the auto industry has never seen before. We're talking thousands of robots, AI systems that can spot defects invisible to the human eye, and a level of vertical integration so extreme that BYD makes everything from its own chips to its own batteries to its own motors, leaving almost nothing to the outside world. And to understand how they pulled this off, you have to go back to where it all started, not with cars, but with something you'd never expect. From battery እንታይ ዝብል ዘሎ መሲልኩም እቶም ሰማዕኩም ሰሚዕኩም ኣለኹም እቶም ዘይሰማዕኩም ግን ኣነ ክስማዓኩም እየ ማለት ንክትገልፆ ከቢድ ዝኾነ ኮንሰፕት እዩ ጀርመን ተወዳዲራ ብሕጂ ዕድል ኣለዋ ድየ የብላ ንዝብል forget it ጥራይካ ትብል you cannot win against this kind of companies ከም ትሪእዎ ዘለኹም ኖርማል ካምፓኒ ኣብ ገለ ብኮ ትረኽበሉ ኢኻ እዚ BYD ዝበሃል ኢንፋክት BYD ትርጉሙ build your dreams ሕልምኻ ህነፀሉ ዝብል እዩ እዚ ካምፓኒ እዚ vertical integration ዝበሃል ኮንሰፕት ኣሎ እንታይ እዩ ካብቲ ዝተሓተጠረ ነገር ክሳብ ዝለዓለ ደረጃ ዘሎ በዓል እዩ ዘፍርዮ ሕጂ እንታይ ይገብረልካ ከቢድ እንዲኮም ንክትገብር ነቲ ኩሉ ቫልዩ ቼን ይብልዎ ነቲ ንብረት ኣብ ዝተፈላለየ ደረጃ ዝፈሪ ንኩሉ ክትገብሮ ከቢድ እዩ እዚኣቶም ግን ቻይናውያን እቲ ናቶም ማርኬት ኮንትሮል ንክገብሩ ወይ እውን ነቲ ውድድር ጠቕላላ ክዓፅዎ ኮይኖም እንታይ እዮም ገብሩ ዘለዎም vertical integration እንታይ ማለት እዩ ኣብ ዝተፈላለየ ቦታ ዋጋ ሴፍ ስለ ዝገብሩ ንኣብነት ናይ ጀርመን መኪና ክሰርሕ ከሎ BMW ወይ ከዓ ፎልክስቫገን ተወሲድካ ጎማ ካብ ካሊእ ዝገዝእ ሞቶር ገለ ካብቲ ዝገዝእ ገለ ካብቲ ዝገዝእ ገለ ሕጂ እቲ ዋጋታት ተደሚሩ ዳርጋ መብዛሕተን ነቲ ሃርድ ኮር ኢንጂን ገለ ድያ እዮም ዝሰርሑ እምበር መብዛሕትኡ እቲ ካልእ ማዕፆ ናይቲ መኪና ድዩ ገለ ካብ ካልኦት እዩ ዝመፅእ የገጣጥሞ እዮም ኣብዚ ግን ኩሉ ነገር ባዕሎም እዮም ዝገብርዎ እቲ ዝገርም ከ ሰብ ሰራሕተኛ እውን የብሎምን እቲ ፋብሪካታት ሲ ኣብ ነፍሲ ወከፍ 30 ሰከንድ ብለኩም ኣለኹ 30 ሰከንድ ሲ ሓንቲ መኪና የፍርዩ ኣብዚ ፋብሪካ እዚ ክንዲ ምንታይ ይኸውን ክንዲ ሳን ፍራንሲስኮ ዝበሃል ከተማ ናይ ኣሜሪካ ይኸውን እቲ ፋብሪካ ዘለዎ ናይዚ BYD ካምፓኒ ጥራይ ማለት እዩ ሶ እንታይ ንክንብል ኢልና ኢና ቀሊል ካምፓኒ ዘይኮነ እሞ ከዓ ሰፊሕ ዝኾነ ናይ ኮንትሮል ናይ ንኩሉ ነገራት ኣሜሪካ ናይ መሓዝ ክእለት ዘለዎ ካምፓኒ ነዚ ጀርመን ብኸመይ መንገዲ እያ ክትስዕሮ ክትክእል ድሓርካስ ቻይና ባዕሉ ንብሱ ዝኻለ ዓብዪ ዕዳጋ እዩ ድሓር ዋጋ ናቶም ሕሱር እዩ ዝበፅሕ ዕዳጋታት ንመን እዮም ዝገብሩ ዘለዉ ሃገራት ዓረብ ላቲን ኣሜሪካ ኣፍሪካ ነዚ BYD ኣብ ኢትዮጵያ ብዝሒ ዝርአ ዘሎ ምስ ናይ ነዳዲ ፀገምን ምስ ቻይና ኣብ ኢትዮጵያ ዘለዎ ፅልዋን ብብዝሒ መኻይን ናይ ኤሌክትሪክ ካርስ ናይ BYD ዝኣቱ ዘሎ in 2-3 years BYD is going to be like the new Volkswagen ምክንያቱ ዝበፅሕ ህዝቢ ዓለም ኣብዘን ዝምዕብላ ዘለዋ ወይ ኣፍሪካን ላቲን ኣሜሪካን ሃገራት ዓረብን ገለን እዩ ዘሎ ከምኡ ድማ ቤስያ ዳርጋ በዓል ማሌዝያ እንተኸድካ ቪየትናም ወላ እውን ኣብ ካልእ ሳውዝ ኢስት ኤሽያ ዝበሃል ብዙሓት ነዚ ናይ ቻይና ኤሌክትሪክ ካርስ እዮም ዝጥቀሙ ነዳዲ ስለ ዘይብሎም ስለዚ ቻይና is dominating in places ዝበፅሕ ህዝቢ ዓለምና ዝቕመጠሉ ቦታታት ዶሚኔት እዮም ዝገብርዎ ዘለዉ ስለዚ ኤሮጳ they really don't have a lot of chance ነዚ ነገር እዚ ንክመልስዎ እዚ እንድሕሪ ከይድዎም ድማ ጀርመን ከምቲ ንብሎ ዘለና ጀርመን ማለት ናይ ኤሮጳ ሲ ኣያ ናይ ኤሮጳ እያ ጀርመን ብፍላይ ነቲ እዩ ዝበሃል ኣያናቱ እያ ስለዚ ናይ ጀርመን ቁጠባ እንተዘየለ ናይ ጀርመን ኢንዱስትሪያል ፓወር እንተዘየለ እቲ ዩሮ ዝበሃል ንባዕሉ ትርጉሙን የብሉ ምክንያቱ
من يدحري جرمن كتب لنا تخل I don't know industrial power يلا yes of course حيالات هجرات كم بعد نيدرلاند شالويهم رشا كان نجارات أزيم حيالات تراو in fact بعد نيدرلاندز حجوا لتقرأ بوتو ما وحسام زلويهم كم زي جرمن راف بنانا رجيسهم زلوي يكون لذي انتهينا مالته يس بعد سويدن ممكن قللت هجرات يكون أبتاع كان نايتي أوروبا حبرت مالته انت تخيل فرنسا أنا بعلو أفسم كف زلويو I don't think بعد لي عنك حجي حدش تأمرك صراحة زغلات سبين هجرات يكون لذي كوينو تريفتنا عشنا هجرات أنا دلبر الهجر أكلنا أوروبا أصل زي كنت أبناء مكينا إندستري نبران بقدمه يس بالي تشين أو سبير بارتس أو كامباينات اللي وين كودي سويسون جن سويس زيادة تناتهم إندستري أب بانكينج كمون فارماسيوتيكال تشيز ساعات بلا بلا يو I don't think كسا can do damage much was a low بجاكتنا دونالد ترامب تعرفين قالن قريفكا Swiss economy is still doing well and they continue to do well كم ناتي مردات كريو خلوه بس كنا تازي بعبي جزء له إندستريا باللومن جن جرمن حجر جرمن قطبا كده كم كله سويس تك كم زخالي تعين خات نبذ على زعبي إداغانات نايس بجرمن ده هردغيو زعبي إداغانا سويس جرمن سلزخنة ناقدني كأنزاز قبر السويس جز مثلا هاجر نقول لهم أوروبا لازم جرمن سجام نقول أوروبا زبالة كده نكف زغليو أوروبا حبرت زبالة دما تأنكو بارجينينج شيب ناتو بدرجة عالم ترجم زلوا هاجر زي نبرت نساء بس قلنا تحرك كفالتري شاينا بقطبات رأي تهرمود اللينا نولدلنا but there is another part of the story and then there is the war part. Переговорных решений больше не будем. Этот запас доброго отношения и надежд исчерпан окончательно. Completely exhausted, he said. Not fraying, not we're losing confidence, but completely exhausted. In that environment, what can be done with this situation? This one's going to be settled on the battlefield. There's not going to be any negotiated settlement. I think that at some point, Ukrainians will quit the fight. The Russians will win on the battlefield. It will not be a decisive victory. And you'll get an armistice. And there'll be negotiations that underpin this armistice that takes place, or frozen conflict, call it what you want. But you're not going to get a meaningful peace agreement. And you're going to have poisonous relations between the Russians on one side and the Ukrainians and the West, probably to include the United States on the other side. كم تريوز اللهم تقداي بوغن راشا تسفا قرصات ابتكونتاتنا اوروبا يزلو انتين مالتيو مس اوروبا تردادي حدا مفتك تركبي خازب الحساب دارغا استصنق قيد مسل they don't have hopes نقرات كبهم من قد يقيرلو يخلي زبل امنه تسفاني بلومن سلازي بحفشا مرداتاتهم اتكونتات بحيلي أبعد كينات كجبر زخليو أبكر نقطة دما راشا كتسعريا أبعد كينات كتسعريا كنا يكوس ده فلتني أجن أبكر نطبي يوكرين إذا كتبيا سلزي تقداي أبايتاي كوسن زغلاب أولا قال ملا كل يكونني بلالو أوروبا ويان نزغلس أجمع زلهم نايك طبعا قال ملا أتوقع يبام كزارة بولد يمنا نو ناتهم دبلومات كندات أرسناتان أجنداناتان it's always Russia. So we have a full day ahead with the FIC and discussions. First, we start on we start with the Ukraine and civilian detainees. So we have a lot of talk about the prisoners of war, also the children that have been abducted, but actually there are also civilians that are being really detained in the occupied territories. These are teachers, the launching for free and also كم تري وازن لهم بل إسران حدا إجدانا مقبار أب كردبنا نخيد لنا إسران حدا راوندنا إجدا قبل لي يوكرين كان جبرين قبل لي روسيا بوتين كان جبرينا سلازي بتصفى دماء كم قال لي قوات قالنا يخل خون زبل تمنيت حجام يمزغط لزلو I think this is going to be ني أوروبا تمكو تصفاناتهم بقلا من قد غيركا ني روسيا كتو تقولوا تخل من قد نتلو نعينا خم في الدنيا مزبلو زلو دايو خاز بس حسب زفرو زلو زامت هللا غزياس أبيها خذ بصح زامت هللا غزياس انتايا كتولد مالتي أبقى بوينت استحادة سعرته تقبلوا كل خالتي خات سعراي تخل عندها هذا سعراي هذا تسعراي كوينو أتقول داي تود قالوا تخل من قد نتلو تزبالة سوسي أبزيان رياضة لنا جن تسعراين بقى كل يوم نقط من بر نتحدى يدك بأيدلني زلوا بفلاي نيروبا دما ولا ونا بتبايتا نتزلو كنتات كتيرو لتخل عام زي بالكاك نسخة للعام خا كتمتاطر مم درجة إن دمخا إن تهسخا خلقا نتكوينات رايكتنا وعمفتان لبونا يكونن أقل بوينتكو كنديك زي تزاري بي أمريكاويان
سعرتك أنا مقبال كله تلو مستقول حيلهم سي they just know how to exit كابيران تري وده لهم دونالد ترامب مزغول يجون أوتوسي نمشي سايق قبل أن يك حد من دفتن دول الهجرة هذا فيهم ملسول لهم كاب يوكرين كميلهم هديمة أغلال هديمة لذي أمريكا وين زجبوا زجيرهم احترام أفغانستان إسرع عمد جيرهم وسيهم كاو تسعيرهم نتاليبان إسرع عمد تواجيهم ما هديمهم طالبان هاجريهم ما حضر له كم استعوتوا جيرهم قل زارهم هنا مالتيو أب حدا سعرتك تقبلك ويون تكسارتك تقبلك سلام كتفتر كتكلال لك نزوم أوروبا من يؤمنهم نبع لزياس من يؤمنن أبطأولاكو في المسراشا كزار عربو سأخلك تواجي كا يا أغلنا هجي هيا نبطأولا نمسا من البعض قال حدقات نقبرنا سون قبر خونيلكا بشمقلنا زحاشة وتصيت مسأني يربح لا يكن برقص كم تري ورد لهم أوروبا نب زررب قصهم حساباتهم يلن مدب درجة يبلون كبيت زخون كوينات حمق زخون قفا بيوكرين كايرالو تكون تهدما كاب معلتنا معلتي ناقد لنا تبلاشون زخي زليو and we will see at the end of the day زي ما نقرأ من هذيك كقديم حبيرنا كنت بيمنا نملسنا بتن هجرات عرب زي بحال زلخا sounded, and Kuwait's army says it is engaging with hostile area targets in its airspace. Jordan's military says it shot down 4 missiles. Hamza, Gulf states are coming under attack once again. What else do we know about the strikes that were levied against them? Well, shortly after those U.S. strikes across Iran, air sirens went off, not just in the GCC, but in other countries in the region, namely Jordan. In Bahrain, let's look at first the GCC countries. In Bahrain, the Interior Ministry advised people to take precautions to avoid open spaces. Shortly after that, the Iranians came out with a statement saying that they've targeted... انتاي يوم زبل زلو هجرات عرب ببزحي هالرما كم زلوان نتي زلو تسقم نمفتح دما تفل عليه ممرحي وهابهم كم زلون تقداي كبيت كم زلو يوم زارب زلو سلازي اني هجرات خليج حز أبو زلو هزبيت زرعلة انقع خبر خم زلو ميزن كرام زلو because you never know تكون تات ناقص لنا نخاف أني قيس زلو بحجون كم لا سخل سلازهلو. Straight the way we saw just a few weeks ago, the U.S. military has managed to sort of have a few ships going through, and that is in large part because the U.S. military is sort of helping guide some of those ships through a secondary route that sort of hugs the coast of Oman that you're going to see on this map, and that is actually the زياون حنت كابتن دزاربولا زلو وارستيا حدا كابتي مس أمريكان إيران نتشجر ناقدر زمتو زلو أمريكا بحيلي نتي إيران نحرمت نتي إيران أبتي معرف حمش نايتي سمم تغيرو زنبري MOU بتي من قد إيران تراي كوت زقبو بزن ناب عمان أصقع توص كم زلان نزم اسمر زدما حبي أبون مراقبة وتيا نتي داغتات نين دادن مرققا تسعر كم زلاي زنقر زلو كله ريناغن يا سبز منيو قربت اللي كررادو رقق زبالة أكايدا كقبرو انت زخولوسي صبون هيرو يزبل زلو سبقن سوفار كلتيوم ببا حيلهم دسلت أمي مسلوم الله كلتيوم وقنات نعملت قطر فتينا نيرا دبلوماسي جرا قلق تعرقهم ويونقل نقر كتقبر أي سلطان سلذي اتيم التهللاخ ماكسيمم درجة يبتعي زلو and استرنا اتم أنا بعبيوتي ندادي بس زمت بزحلفة حدا توريست كبير تراون غير وزن بري مس حدا يرتراوي أو تيستاك زرارب كلنا ندادي تقدم قاتي منا لك بنسميين يرين سلازي إرتراب على وان حرشايو وقتنا محرسين قالنيو سلازي ندادي أزيز قد سلوك زيو قرص كاب كالت هجرات هاي كفاني إرترا تقول تخلي خاجن إرتراون بس كنا تعزي أزيك تحسن قد عن تخل هجر مخانا أبقمتي تينا كيت كم كلال للناس سلازي برقص تقداي أبزن مع كلام مبرات رايدة كونس حدش معرفون بتحكي كم زول يزن الجرزول كريكم ينكس أبكرنا أفريقيا كميلو بزقلت أفهم قدي كل لعبة يقايو خمزلونة تكون تاتنا بانا كسكاغرون كريكم كفتني لايك نكبر حجي كأننا أنا زقد سنة نايزو بانا سلزغوني نابزو بانا قزنا نسكر ጦሩ ከባድ የድሮን ጥቃት አስተናገደ። ከሰሞኑ በአሜሪካ ሴኔት የውጭ ግንኙነቶች ቢሮ የሱዳንን ጦርነት እያወሳሰቡና ቀጥተኛ ተሳትፎም እያደረገ ነው በሚል ስማቸው ከተጠቀሱት ቡድኖች መካከል አንዱ የሆነው የህወሓት አርሚ 7 ከባድ ጉዳትን ያስተናገደ መሆኑ ታወቀ። ይኸው ታጣቂ ኃይል ከሰሞኑ በኢትዮ ሱዳን አቅራቢያ በተካሄደው ለአስጨራሽ ውጊያ በሰፊ የተሳተፈ መሆኑ ታውቋል።
ውጊያው የተካሄደው በሱዳን ተፋላሚ ኃይሎች መካከል ነው። አርሚ ሰባ የተባለው ጦር ውጊያውን የተቀላቀለው በድጋፍ ሰጪነት ነው። ከሰሜን ሱዳን ወልቃይት አቅጣጫ ተንቀሳቅሶ ኩርሙክ የገባ ጦር ነው። አርሚ ሰባ ከባዱን ጉዳት ያስተናገደው በድሮን ጥቃት ነውም ተብሏል። በአመራር ደረጃ ውጊያውን ሲመሩ የነበሩትም በዚሁ ጥቃት ሰለባ እንደነበሩም እየወጡ ያሉት መረጃዎች እያመለከቱ ነው። ከም ትሰምዕዎ ዘለኹም ብልጽግና በዘንድሮናት ገይሩ ብዙ ዓወታት ከም ዝገበረ ኩሉ ግዜ ምስ ፈከረ እዩ። ሕጂ እውን እንተኾነ እቲ ብልጽግና ዝበሃል ዘሎ ኣብ ኩርሙክ ዝበሃል ኣብ ዶብ ናይ ሱዳን ማለት እዩ ኣብቲ ብሉ ናይል ስቴት ዝበሃል ብጣዕሚ ሰሪዕ ተሳዒሩ ናብ ኢትዮጵያ ተፀራሪጉ ኣትዩላ ኣብ ዘሎ ቦታ ናብቲ ኣርሚ ሰብዓ ዝበሃል ሓይሊ ናይ ትግራይ ዕንወት ኣውሪድና ኢና እዩ ዝብል ዘሎ። ሕጂ ነዚ ምስቲ ኩነታት ናይ ሱዳንን ናይ ኢትዮጵያን ከነወሃህዶ ስለ ዝደለና ኢና። ኣብ ልዕሊ ሰራዊት ሱዳን ዓወት ጌርና ከይብል ዘረባ ትሪእዎ ኣለኹም። ኣብ ልዕሊ ኣርሚ ሰብዓ ናይ ህወሓት ዓወት ኣመዝጊብና እዮም ዝብሉ ዘለዉ። እዛ ዘረባ እዚኣ በቶም ባንዳታት ናይ ትግራይ ብብልጽግና ብኩሎም ወላ ዓባ ኣርቲክል ፅሒፎም ኣለዉ ከርእየኩም እየ። But there is another story ብዙሕ ሰብ ዘይከታተሎ። ምክንያቱ ቀርኒ ኣፍሪካ ካብ ምሕር ኩናትን ወረብ ኩናትን ምብዝሑ ኣበይ እንታይ ይካየድ ኣሎ ዘይከታተል ሰብ ብዙሕ እዩ። ንዓይ ቀንዲ ዘገድሰኒ ግን ደሓን ዝኾነ ቦታ ወይ እውን ኤርትራሲ ካብ ኢትዮጵያ ዝመፃ ዘሎ ጁጅ ማጁጅ ወይ ከዓ መዓት ሓጎዝጎፅ ወይ እውን ሽግር ኣብ ውሽጢ ኢትዮጵያ ዘሎ ናብ ኤርትራ ክግንፍል ዝኽእል መዓት ፀገማት ከም ዘሎ እናፈለጥና ጉዳይ ናይ ሱዳን ከምኡ ኢሉ እናሃለዎ ከሎ ብባሕሪ ዝመፅእ ዘሎ ፀገም ግን ብዙሕ ሰብ ኣቓልቦ ክቦ ኣይትርኢን ኢኻ። ኣብዘን ቀረባ መዓልታት ዘጋጠመ ሕጂ ድማ ብሬኪን ኢሎም ዝገብርዎ ዘለዎ መከታ ሓዘልኩም ንምንታይ ከምኡ ይግበር ከም ዘሎ ንምግማቱ ድማ ከቢድ ኣይኮነናን እዩ። News we were bringing you just moments ago out of Yemen, where the internationally recognized government says it had targeted the runway at Sana'a airport to prevent an Iranian plane from landing. Sana'a airport, of course, under the control of the Houthis. A delegation from the Ansarullah Houthi group was returning from Tehran after the funeral of Iran's supreme leader. Now the Houthis control the capital, Sana'a, while the internationally recognized government based in Aden controls most of the rest of the country. Let's get more on this now from Yusuf Modi. He joins us from መቸም እቲ ሽግር ንምድላዩ ዝኣክል ዝግበር ዘሎ ኩነታት ሲ ኣገለገሊዩ ሲ ንኽትርድኦ ዘሰግረካ እውን እዩ። ስዑድያ ከቢድ ዝኾነ ፈተና ካብ ኢራን የጋጥማ ከም ዘሎ ወሽመጥ ሕርሙዝ ብዓብዪ ተዓፅዩ ካልኦት ሃገራት ኸሊጅ ድማ ናይ ህላዊ ፈተና ኣጋጢሞን ኣብ ዘለወሉ ግዜ ሑቲ ሓደ ፍሉይ ልኡኽ ናበይ ሰዲዱ ነይሩ ናብ ኢራን እንታይ ክገብር ኣብቲ ስነ ስርዓት ቀብሪ ናይቲ ሃይማኖታዊ መራሕናቶም እቲ ኣያቶላህ አሊ ኸመነይ ናብኡ ዝተሳተፈ ናብቲ ቀብሪ ዝተሳተፈ ልኡኽ ናይ ሑቲ ካብኡ ተበጊሱ ብነፋሪት ናብ ሰንዓ ክወርድ ኢሉ ክመፅእ ከሎ እቲ ብስዑድያን ብካልኦት ሃገራትን ዝድገፍ መንግስቲ የመን ዝበሃል ኣብ ኤርፖርት ናይ የመን መጥቃዕቲ ፈፂሙ ይብሉ ኣለዉ። ንጥፋተን ዝበለን ሕሩጭቲ ምስ ንፋስ ባእሳ ከም ዝበሃል እንታይ ንኽብል ኢለ ኣብዚኣ እዋን እዚኣ ሰላም ንኽመፅእ ክንዲ ዝፅዕሩ እቲ ናይ የመን መንግስቲ ብክንደይ ደገፍን ረድኤትን ጠጠው ኢሉ ዘሎ መንግስቲ እዩ ኣብቲ እቲ ናይ መንግስቲ ናይ የመን ዝበሃል ዘሎ። ስዑድያ ቅድሚ ዝተወሰነ ግዜ ደጊፋ ደጋጊፋ ነቲ ብኢማራት ዝድገፍ ዝነበረ ሓይሊ ኣዳኺማ ቦትኡ ገላዊ ሒሳትሉላ ዝበሃል ዘሎ እዩ። ሕጂ ንሑቲ ኣብ ርእሲ ከተማ ሰንዓ ዝበሃል ርእሲ ከተማ ናይ የመን ዝነበረ ሑቲ ዝቋፀሮ። ስለዚ ነዚ ጉዕዞ እዚ ኣብ ልዕሊኡ ዝገበርዎ ንብዙሕ ሰብ ይገሪሙ ዘሎ እንታይ እቲ ምክንያት ካልእ ግንባር ኣብ ከባቢ ቀይሕ ባሕሪ ካልእ ግንባር ክኽፈት እሞ በዚ ቀይሕ ባሕሪ ክትልኮስ ስለ ዝደለኻ ድዩ እስከ ንስማዕ እዮም። ኣነ እኮ ይገርመኒ እቲ ነገራት እምበርዶ ናይ ጥዕና እዚ ኩነታት ንሰምዖ ዘለና እዩ። So Yusuf, is the Yemeni government explaining why it felt it was important to try and stop this plane from landing at this point in time when there are tensions between Saudi Arabia and Iran, not only over Yemen, but over the wider conflict that's going on in the region? Well, according to the Yemeni government, backed by Saudi Arabia, they believe that this Iranian plane is violating Yemen's sovereignty by landing in Sana'a International Airport. The Yemeni government has declared the Ansarullah movement, the Sana'a government, as a terrorist organization that is not recognized internationally, and therefore any flights directed to Sana'a International Airport, according to the Saudi-backed Yemeni government, are in clear violation of Yemeni airspace, which, according to government officials, forced them to take such drastic actions. Now, رأي وجدي نجار زبحال كم زيت حتى كمان نفع حتى انتهي بلانه عبا قرب تشجرسي
بوغن وشمت حرموز أقاتي مزولو تقبنا إيران مس كل هجرات خليج أقاتي مزولو شجرن عقرقرن تفعاتن مثل الآخن كأخل الناسي إذا منجست إيران منجستنا يمن با بسعودية زدقف انتاي كباقوت إلي نتانا فاريت نابت بوتات تمتزلا ما تقعد قبل لازم رتعيلو حوت مالت نزكي رخبة كوينات نخجمر الشافري قبل زخرة مسي انت كتبلي خاط قصقص زال خايب لولو تملسد ما ولت منقسنا يا سعودية انت بسعودية تقف منقسنا يمن بتحوت زبال قبر شبراوي حيلي ودب مخانس لازم فلت زخون يكون نفاريت نابود ملسسي نكل عيرنا يمن يتحسلو زلو جبن زفتم زلو ويون نجبننا يوم زتكوس زلو كم جيرام يوم لذي رايت لوجيك ناتكا كم دلك خون خليو مسحوتو وقدي خاطي دلي زال خاي تحطو بحتر زباله مسحوتسي فيتنا فيتك تواقع سلا دلي دلي غريقه ابتي ايربورت نات ما تكعتك هيدلا ويون حوت قبر ملسمس قبرلكا كوينات عتك جمر سلا زال خادي التزربا كلنا نفلطينا نمنتاي كم زي قبر كم زلو بيكاز نبابي المندب من يقعصرو تزعبي بدو يكون هج مبزحتهم زبلو زلو اتا قيم ابزي يكتمت من نزبابي المندب مغنياتو إيران وشمت حرموز تغلال عدل كلياتهم كم زال لا يرويلو عبابي المندب كخومدي كخوني يمزبلو زلو جي نزب بابي المندب نمكو تصار بزح فتنتات كايديو حركة بتفتنخ قبر زغل دما نتي يمن مليسكا أبكنا تحد مملاسيو نتعوتي أنصارتي بسعودية زدقف زبال منقسي قالوتهم كدقفو مالتيو بوغيركا تاشموت قبريخا سلازي انتاينا مالتيو يمن نابتوسخ كنا تاتيا زدما تحوت زبال تغلال لا حيلو الدلاديلو نزبو تازي ملو بملو قصصر تزي جيرولو نتوكو تصر سعودية بتي بيد أزور جيرانا تكنتات مكوصر سقوم تكتو ست خليا يقداس حوت زبهل أبزت رأي كونك واقع زغل نسرائيل كهرم زغلات وار كم زلوري ناينا لازم سعودية زغلو إير بيزات ناتا إيران توعوات ولا زلاسي حوتاي هرموني لهم ديم زقم تزلو I don't know I mean if this is the سعودية strategy تغير this is pretty much stupid I don't know سعودية ديم جرو مزلو ويس كابون ويس عايز قبر زلو نتيا من زبال ملو قط صراب إيدو مالو كتبلا يتخلني حقن ناي سعودية وسانا ندهر غوي نزي أبدان تراي زبلان ولا تقازي تنيا حتى تايون أرجع حوسو كم أبدان جيريري. The Sana'a government, the Ansarullah Houthi government, has issued a statement from the Ministry of Foreign Affairs, backed by Ansarullah. They have declared that this operation was conducted by Saudi Arabia, and they hold Saudi Arabia fully responsible for the strikes that took place in Sana'a International Airport, according to the Ministry of Foreign Affairs. And they also declare that the 4-year of ceasefire that was signed between the Sana'a government and Saudi Arabia, it is no longer in effect because of these attacks, which they say is in clear violation of the ceasefire agreement that was signed in 2022 between Ansarullah and Saudi Arabia. That ceasefire. ስለዚህ እንታይ ዝብሉ ዘሎ እዚ ዝተገበረ ስጉምቲ ድማ ወላቲ መንግስትና የመን ገይር ወደ ተተባሃለ እምበር ካብ ብናይ ስዑድያ ኤር ፎርስ ዝተገበረ መጥቃዕቲ እዩ ስለዚ ካብ 22 ዲ 23 ኣቢሎም ሑትን تنصرلون مس سعودية غير وزن برا مقراص ناي تخسي بوقع كم زفرسن ابز وانزي ابز دليو سقمت كوست كم زخولي زنقر سلازي من البا سعودية كم تبز حزب لو ايران تداخي مايا حجي ربحاناتي كو حز خل زبل كم كالكوليشن دي تقبر زلا ويس حمام عالتيوم وعيلهم this is what we are witnessing right now. Conflicts have shown how easily this choke point can be closed. We don't need to sink the world, just close the gate. Today, Bab el-Mandeb is not just a passage of water, it is a strategic pressure point. Control it and you influence global trade itself. If Sana'a closes the Bab el-Mandeb, neither humans nor jinn will be able to reopen it. So if this gate closes, the tears won't stay here. They will spread across the world, making a flood of biblical proportion. This is the Bab el-Mandeb. For thousands. انتاينا نرزلنا تي باب el-Mandeb زبال تزعبي جيم تزعبي وددر تزعبي بأسي زدليو بوتا ويون مني قواص أصرو زبل زعبي كرفس كجبرو لزغل بوتا بابي المندب مخانو كل سبي زعمنا بزوان زي مهنياتو كابوش متحرموز زلع عليه ناي عبيت هاقرات نقدي ناي دادت رادي كونس كالي ناي كونتينر نقدي يخون خال بمولو ولا نا أمريكا زخيت كاب إسيا زمت بزي زحلف سلازي زبوتا زي لألمان نما قدا سنزلو بوتاي نزي بوتا زي دما إيران عبتنا توم ناي اوتا نايتي كنترول من زياده الواحد لهم ليفرج بوينت كلهم بحوتي غيرهم نزي بوتا صبو غيرهم قاصر وخم زلو يم مدب زلو
ተደጋጋመውን እቶም ቺፍ ኔጎሽተር ናቶም ጋሊባፍ ኣብተፈላለየ ጥቕስናቱ ናይ ኢራን ነቲ ኩናት ብሕጂ ንዝመፅእ ኣብ ወሽመጥ ሕርሙዝን ከባብን ጥራይ ክፍፀም ዝኽእል ጌርኩም ትወዝዎ ዘሎን ጌጋ ስጉምቲ ዝብል እዩ እዚ ድማ ኣብ ሊባኖስ ሕዝብላ ኣብቲ ናይ ኤምኦዩ ክእትዎ ምኻሉ ኢራን ነቲ ኩናት እቲ ኣብ ከባቢያ ጥራይ ዘይኮነስ ኣርሒቓ እውን ምስቶም መፃምድታ ወይ ምስቶም መሻርክታ ኣናዕታቶም ብምክልኻል ኣብ ናታ ካልኩሌሽን ክትእትዎ ምዃና ኣነፂራ ነይራ እያ ስለዚ ሕቲ ከምኡ ድማ ሕዝብላ ክልቲኦም ኣካል ናይቲ ናይ ኢራን ፓወር ፕሮጀክሽን ዓቕሞም ንምርኣይን ፀቕጥን ፅልዋን ምፍጣርን ዝጥቀምሉ ብዝለዓለ ደረጃ ክጥቀምሉ ምዃኑ ዘርኢ እዩ ስለዚ እዛ ጉዳይ እዚኣ ኣነ መቸም እዛ ዓድናሲ ብዘይ ወዓልናዮ ብዘይ ሓደርናዮ እኮ ሽግር ፈጢሮምላ ተይደለ ሙሲባ ኢኻ ትብል ማለት why are they doing these things እየ ትብል ኣነ ማለት አይነው እቲ ኩሉ ነገር ንሕናሲ ኣብቲ ቦታት ተፈጢርና እምበር these are not things we are doing ንሕና ኤርትራ ትገብሮም ዘላ ወይ ትፀልዎም ዘላ ነገራት ኣይኮነን ግን ንዓና ድማ ስቃድ ዝፈጥሩና ነገራት እዮም ምክንያቱ እዚ ምክንያት ዝተጠቂሞም ዓበይቲ ሓይልታት ክመፅኦም ሕጂ ዓበይቲ ሓይልታት ወይ እውን ኣጀንዳታት ክገብሩ እዮም ላስት ታይም ኣይ ቸክድ ምናልባት ዝክርዎ እንድሕር ኮይንኩም ኩሉ እዚ ነገር ዝሕማቕ ማለት ኣይኮነን ኢማራት ምስ ኤርትራ ንወደብ ዓሰብ ተኻርያ ትጥቀመሉ ዝነበረት ምክንያቱን እኮ ንሑቲ ክሃርም ስለ ዝደለዩ ዝነበረ ግዜ እዩ ስለዚ እቲ ኩነታት ንኤርትራ ብሙሉ ብኣሉታ ጥራይ ፀልዋ ኢልና ኣይኮና ንዛረብ ዘለና ግን ዳርጋ ዝበፅሐ ኤርትራዊ ኣብዚ እዋን እንታይ ዝደሊ ዘሎ ሰላም ክመፅእ ኣብቲ ከባቢ እሞ ናብ ምዕባልዩን ግስጋስዩን ከተኩር እዩ ዝደሊ ዘሎ ኤርትራዊ ከመይ ድሌቱን ባህጉን ዘሎ ግን እቲ ከባቢና ዳርጋ ዕድል ዝበና ኣይኮነን ከም ንሪኦ ዘለና ዕድል ዳርጋ ዕድል ኣይገበርና ክንብል ንኽእል ኢና ብዙሓት ኤርትራውያን ዝብልዋ እያ እዚኣ ንሕና ዝኾነ ይኹን ናትና ፅልዋ ዘይብሉ ግን ኣብ ከባቢና ከቢድ ኩናት ንክካየድ ዝድርኹ ሓይልታት ኣለዎ and this is also a part of the story ንኤርትራ ቀፃሊ ኣብ ከምዚ ዓይነት ሽግር ንክትነብር ዘገድዳ ዘሎ ኩነታት ኣብዚ ቦታ እዚ ምህላውና ከም ፀጋድ ኢና ክንሪኦ ዋላ ከም ፈተና ከም ድሌትኩም ክትርእይዎ ትኽእሉ ኢኹም ኣነ ግን ከም ሓደ ዓብይ ብድሆ ዘለዎ ፈተና ኣብዚ ቦታ እዚ ምህላውና እዮ ዝርዮ ስለዚ we need to understand what is going on ነፍሲ ወከፍ ነገር ድማ በዛ ዓይኑ ክንሪኦ ኣለና ሕጂ እቲ ናይ ቀይ ባህሪ ናይ ስዑድያ ናይ ገለን እናረኣና ካልእ ምዕባለ ለንቀነ ዝዝረብ ዘለውን ምስ ኣተሓሒዝና ክንሪኦ ዘለና እዩ comes from Mogadishu, where Somalia's Council of Ministers approved a memorandum of understanding with Egypt on maritime transport and port development. The agreement establishes cooperation between Egypt's Ministry of Transport and Somalia's Ministry of Ports and Marine Transport. Its objectives include improving port management, developing maritime infrastructure, expanding technical cooperation, and strengthening regional trade. Somalia describes the agreement as part of its broader national transformation plan aimed at modernizing the country's maritime sector. ከም ንሪኦ ዘለና ሓደ ካብቲ ኣብ ከባቢና ብተደጋጋሚ ክዝረብ ንሰምዖ ዘለና ርእስቲ እንተሎ ጉዳይ ናይ ስሉሳዊ ኪዳን ናይ ዘን ሃገራት ከም ብሓድሽ ፅገና ክረክብ ከም ዝኽእል እዮም ዝነግሩ ዘለው እንታይ ማለቶም እዩ እንታይ እዩ ዝበሃል ዘሎ ትዝክርዎ ዶ እዚኦም ብጉዳይ ናይ ባሕሪ ዕንደራናቶም ታው እውነት እንደሆነ ማወቅና መገንዘብ ይኖርብናል። ይሄ ማለት ምን ማለት ነው? ኢትዮጵያችን እንደ ሀገር ስትፈጠር ከዚህ ውሃ ጋር ነበረች፣ ከውሃው ጋር ነው የኖር ነው፣ ከባህር በር ጋር ነው የኖር ነው የሚለው ነገር እዚህ መድረክ ላይ አይደለም በዓለም መድረክ እንደ ጀስቲፊኬሽን አቅርበን የምናሸንፍበት ቁልፍ ጉዳይ ስለሆነ ሁሉም ኢትዮጵያዊ ይህን መድረክ የሚሳተፈውም ተሳታፊ ሁሉ ይህን እውነት መቀበልና እንደገና ኢንተርናላይዝ ማድረግ ከም ትሪእዎ ዘለኹም ኣካል ናይ ባሕሪና ባሕሪ ግባአና እዩ ኣብ ባሕሪ ክንነብር ኢና ታሪክና ምስ ባሕሪ ዝተኣሳሰር እዩ ካብ ባሕሪ ትፍለዩና ለንቀኒ ድማ ሓደ ህፃን ድማ ቀደም መራሕትና ኢትዮጵያ ኣሉላ ዲባላ መን ኢሎሞ ፈረሱ ኣብ ቅሒ ባሕሪ ደስትዮ ነይሩ ነቲ ጨዋ ማይ ዝብል ዘረብኦም እንታይ ዓይነት ፈረስ እዩ ዝዝውር ነይሩ እንድዒ እንታይ ዓይነት ፈረስ እዩ ዝጥቀም ነይሩ ክሳብ ሕጂ ይበርሃልናን ማለት እዩ እቲ ፅንፅዋይ መቐረት ዘይብሉ ጨው ዘይብሉ ፅንፅዋይ ክዛረብ ከለካ ዘይትፈልጦ ክትዛረብ ከለካ ዘጋጥም እዩ ብሓፈሻ እቲ ናይ ባሕሪ ዕንደራን አጀውጀውን ይቅጽል ከም ዘሎ ንኸፍልጠኩም ኢለ ሲጠቅሰው ነበረ የአሰብን ጉዳይ እየጠቀስከው ነበርና አሁን ደግሞ እንደ ሀገር የባህር በር ጥያቄን ያነሳን ነበረ። አሁን ገና ጥሩ ነገር መጣሽ። ምንድነው የሚሰማህ? ምን ይሰማሃል አሁን? እኔ በጣም ሄጄ አሰብ በር ላይ መሞት ነው የሚፈልገው። ይሄ ነው የሚሰማኝ። መሞት አለበት።
እንዴት ቤት ተዘግቶበት ሰው ይቀመጣል? ጠቅላይ ሚኒስትሩ የሚለው እኮ እውነት በር ይሄን በር ይዘጋብን እስቲ አሁን የሚሰማችሁን ነገር ተሰምቷችኋል? አሁን እዚህ ይሄ በር ቢዘጋብን ቁልፍ የለም ቢባል እንዴት ነው የምንሆነው? ኢትዮጵያ እኮ እንደዚህ ነው እየሆነች ያለችው። ሁለተኛ የሚገርማችሁ እዛ የወደመብን ንብረት በተለይ የአፋር ህዝብ ጨው ልጆች ያስተምረው ነበር አላልኳቸው? ድሪዎ ዘለዎም ሰብኣይ መን ምዃኑ እቶም ትፈልጡ ፀሓፉልና ኣነሲ ኣብ ዓሰብየ መይተ ክቕበር ዝደሊ ይብላ ኣሎ እሞ ይረኸብካዮን ጥራይኻ ትብሎን እዚ ስለዚ ዓሰብ ማዕፆ ተዓፂና ከመይ ጌርና ኢና ማዕፆ ተረጊጥና ክንነብር ንኽእል ከመይ ጌርካ ዲኻ ትነብር ቀኒኻ ዝሓለፈ 30 ዓመት ብኸመይ ዲኻ ትነብር ነይርካ ዶስ ለንቀነ እዩ ካብ ሕልምኻ ተበራቢርካ ከምታ ትነብራ ዝነበርካ ትቕፅል ወይ ለከ ጉድ ረኺብናኩ ዘርከበ ሰብ ፈንጠዝያ ናባና ክጉሕፈልና ብዝኾነ ስምዒታዊ ምትእስሳር ከም ዘለዎ ምስ ዓሰብ እዩ ዝነግር ሰላም ጌርኩም ምስ ኤርትራ ሽርክነት ጌርኩም ኣብ ዓሰብ ተኻሪኻ ክትነብር ዝኽልክለካ ማይ ሃለዎን ሰላም ተጌርካ ብምርድዳእ ክትነብረሉ ትኽእል ዕድል ክዓፅወካ ዝኽእል እውን የለን ህዝቢ ኤርትራ ሓበራዊ ምትእስሳር ዝፀልእ ህዝቢ ይኮነን ይግዳስ በዚ ሕጂ ዘለኩም ሕልሚ ኣካሪኻዮ ፅባሕ ንጎ ገዛ ኢሉ ክጠልመካ ዝኽእል ሰብ እንታይ ክትገብር ኢኻ ተካርዮ ያ ሲምፕሊ ድሕሪ ሓደ ሰብ ኣካሪኻዮ ፅባሕ ንጎ ክጠልመካ ምዃኑ ቅድሚኡ ቅድሚ ሕጂ ንዘካረይዎ ኣይወፅእን ኢሉ ድከቶም ኣፅሊብዎም ብክንደይ ሓይሊ ምስ ኣውፅዎ ናብ ገዛኻ መፅኡ ክካረየ እንድሕር ኢልካ እንታይ ትብሎ ንዓና ሻሕበል ኢኻ ትብሎ ገዛኻ I'm sorry to say this but it's reality ከም እዩ እቲ ዝካረ ሰብ ፅቡቕ ሽም እንተዘይብሉ ካብ ገዛኻ ከተካርዮ ብዘይቁም ነገር ኮፍ ኢሉ ክቕመጥ ይሕሸካ እዚ ኣብ ኩንነት ናይ ዓለም ዘሎ እዩ ትፈልጡ ዘለኩም ኣብ ኩንነት ናይ ዓለም ንኣብነት ኣብ ሓደ ዓዲ ሓያል ሕጊ እንተዘየለ ናይ ፕሮፐርቲ ራይት ዝብል መሰል ናይ ንብረት መሰል ናይ ዋኒን ኣብነት ኣካራይን ተኻራይን ኣለዉ እቲ ኣካራይ ዋና ናይ ንብረት ስለ ዝኾነ ፉል ራይትስ ክህልዎ ኣለዎ ግን ንተኻረይቲ ድማ መሰል ዝሕሉ ክኸውን ኣለዎ የግዳስ እቲ ኣካራይ ንኣብነት ኣነ ኣብ ስዊዘርላንድ እየ ዘለኹ እቲ ኣካራይ ቅቡል ምክንያት ኣሎ ፅገና ንክገብር እቲ ገዛ ካልእ ነገር ክገብር ተደልዩ ካብዚ ገዛ ውፃለይ ኢሉ ኣቐዲሙ ግዜ ክበካ ክእል እዩ 6 ወርሒ ገለ ሂቡ ካብዚ ገዛ ውፃለይ ክብለካ ክእል እዩ and you cannot really say ኣይወፅእን እየ ክትብል ኣይትኽእል ኢኻ ግዜ ሃበኒ ጥራይኻ ክትብል ትኽእል ኣይወፅእን እየ ኢልካ ነቲ ዋና ገዛ ክትኣብየ ትኽእል ኮይንካ ግን መን እዩ ዋና ገዛ ማለት እዩ the question becomes who owns that house መን እዩ ዋና ገዛ ዋና ገዛ እቲ ተኻራይ ድዩ ወላ እቲ ገንዘብ ከፍ ኢሉ ዝሰርሖ ስለዚ ፕሮፐርቲ ራይት ዝበሃል ዋንነት ናይቲ ሰብ ክሕለወሉ ክኽእል ኣለዎ ሕጊ ከተግብሮ ክኽእል ኣለዎ እንታይ ማለት እዩ ኣብ ዓለም ለኻዊ ሕጊ ኢንተርናሽናል ሎው ኣተግባሪ ኣካል የለን ክእዝዙ ከምዚ መቕፃዕቲ ክገብር ዝኽእል የለን ለሰይ ንኢትዮጵያ ሂብናዮም ተሓሰብ ኣይወፅእን እንድሕር ኢልካ ውግእ ክትገብር ትኽእል ኢኻ ብውግእ ኢኻ ተውፅኦ ትኽእል ብውግእ ኢኻ ተውፅኦ እምበር ሓደ ፖሊስ መፅኡ ንዓውፃእ ዝብሎ የለን ስለዚ እንዳት ከይስ ነቲ ወደብካ ወላ ክሰርሓልካ ትደሊ እንተኾነ እንድሕር ክወፅእ ዘይክእል እሞ ደም ክትከፍል ንኸተውፅኦ ተሓስብ ተኮይንካ እንታይ ክትገብር ኢኻ ትደሊ ኖ ይትረፈኒ ናትካ ገዛ ክራይ ናትካ እንጌራ ይትረፈኒ ኢኻ ትብል ስለዚ ሕጂ እውን እንተኾነ ምዚኣቶም ክትሰርሕ ነር ኮይንካ እዚ ነገራት እዚ ተነፂሩ ኣርጆኹን ተነፂሩ እቲ ዝኣቱ ሰብሲ ፅባሕ ንጎ ክወፅእ ከም ዝኽእል ጋራንቲ ኣትዩ ፈሪሙ እንተኣትዩ ጥራይ እምበር ኣትዩ ፅባሕ ንጎ ዘይወፅእ ተኮይኑ ቅድሚ ሕጂ ምውፃእ ኣብዩ ዝነበረ እንድሕር ኮይኑ ፌደሬሽን ኢሉ ኣትዩ ነቲ ፌደሬሽን ጥሒሱ ጎቢኡ ጥቃሕ ሒዙ ነይሩ ደም ከፊልካ ደውፃኻዮ ሓይሊ ሕጂ ሱቕ ኢልካ ብሸለልትነትን ብገለን ክትእትዎ እንድሕር መሪፅካ ወል ናትካ ጉድለት እውን እዩ ስለዚ ብዓብዩ እቲ ብድሕሪ ሕጂ ዝኣቱ እንድሕር ሳኻ ክሰርሑ እንተኮይኖም ዝኾነ ሕጊ ሃሊካ ነገራትካ ድማ ሪስክታት ናትካ ውሒድካ ክግበር ዘለዎ እዩ ስለዚ ኤግዛክትሊ ከምኡ እያ ገዛ ክራይ ዶ ጅንዕፍሪ ዶ እናበሉ ጭጦቕ ዘብሉና ዘለው ነዚኣቶም ሰባት ኣሚንካ ኩሉ ነገር ክትገብረሎም ከም ኤርትራ እውን ከቢድ ነገር ኢና ዓና እቲ ሓበራዊ ሽርክነትን ብሓደ ምስራሕን ገለመለም ኩሉ ኤርትራዊ ዝቕበሎ እዩ ግን ከመይ ጌርካ ኸ ነዚ ተኣማሚንካ ክትከደሉ ትኽእል ሕጂ ካልእ ሰብ እንታይ ክብለኒ እዩ ጅቡቲ ዳ ከመይ ጌራ ትጥቀማላ ይብሉ ወል ጅቡቲ ኢዝ አ ዲፍረንት ስቶሪ ጅቡቲ ኣብኡ ጎባልል ኢትያ ኣላ ንሓዋር እዞም ጎባልል እዚኦም ውፅእ ኢሎሞም ከምዚ ሃገራት ከልዩ ዘሎ ከም በዓል ኣሜሪካ ጂ ውፅእ ኢልካዮም ክወፅኡልካ ክእሉ ደዩ ወላ ንኣኻዮም ክልክሙካ ዝኽእሉ ንግዚኡ ይበልዑ ኣለዉ ትራንኩል ኣለዉ ምቾት ኣለዉ ንሓዋር እንታይ ክኾን እዮም ዝገይርዋኖ ኣይ ከኖ ጃጅ ምክንያቱ ዝበፅሕ ሃገራት ዓለም ኣሜሪካ ስለ ዘላበን
دمدامي حبريتا كتب يتخلنا إيرترا دمان حمارو تنزيلها كتنبر زغون يغون مسحقرا كسرحنا يزبل سبونو كيلنا كلا بوينتسي تسمس أمريكا اليوم تسمس قالي كسرحو خمس غلون وكقمت كله أنا تفضل نقول يبلين قناة some point إيرترا مس جاينا دي مسقالي زغون أنا ديفنس دي اللي كتقبر كم تخل قمت علن أنا على بريزنت سياسة نزجزا لما قصة داي قبرو تاريز ما قصة قبرو زغل خاو معناها تعلم ملو تقبرو نقرون سلو زغون زلنا يا بوتا دما قليل بوتا سلازي كوني نقوم مشيتن مز أخوهم أخوهم زبل انت لك خوينو نقوم مشيتن زبان كابل أب جنباركو في الكذا هات بيزر لك سلازي كلا مرة خدلي خا أبحث رجزي مليونات حزبكم كونين غلينا كسيلنا أنا عبي وطبعا تحتي زلو وطبعا نخابون جزي خوز زلي صراحة كدلي سلازي إيرترا ملو قلبتا ملو أتقرأنا بصراحة نما بالن أنت جيرا تبي نايم كل خال حدقة بتقول لك زي كم يكوز دكم يزبلنا ما نقدر كنا دك ساخن كلالنا لك أسين كارجيل كهدك استوين كاب جزاها ونكو اتزل أب كبابي خاز ولا حدقة كت عليه وكت كلالنا كذا شوي كوا سبك كارا خلصي سرقتن قتلتن قالن زي بالجزاء وتزمرت أدي خان ملو ليتي بتروح يزنا حل وكنبر أبكم عين الجزاء كارز دل سبيل أنت حدقة زي الوقت عليه لك أنت خيل كتري إلا دما أنا عم هان تخوينو حدقة زي باللي بوتا خيت كخت نبري خات مرت زي تاتب قمتيتينا متي نا إيرترا حساس باخنا مت نعم كل زين زاربلو زلنا مستي أمعالتا وهي ودنا زقاتمي تملسي لنا قد مزيار سيزيا كتحزاس ولا زلوغي قبتي جينا يدك قصة اللو من هلا ميدل إيست آي زبال حدا أقدس أرتيكل أو سينيرو قبتي ستيل ني إثيوبيا كركرة بيلكا جبيت أنا محاس بزرق عزوت قبر كم زلاي زنقر زلو أمودتا بخمي من قد ياكت ودو وتتاودي خونا يكونن كالارستو غينو قبت بزح ديل استقبر كم زلا مستن هجرات مسيرترا ناي ماري تايم سكيورتي ديل جيرا بحالكنيو جدما تمليساون مس سوماليا أقداسي MOU نتزنا برا MOU أسفي حتى خمس زلان ناي ماري تايم سكيورتي بحر خسر خمس غلون حتى أرتيكل نيرا if I find it yet أبزلات كما زاربي تعرسين ده خوينا قنيا بلسقنا دما بزعبون منين زبلوا زلوا كريكمي زي Egypt just signed a maritime MOU with Somalia 6 weeks after signing a port connectivity deal with Eritrea لذي تايم زلوا قبتي مس سوماليا MOU memorandum of understanding بلسقنا أبي أحمد مس سومالي لاند قدمي 3 عامات MOU مسفر مكسب حجي أبن داقو حفاوة دي قال لا دحريو قبس مسكندي تفراري مالا بسنكت اندراناتو لذي from the Gulf of Suez to the Gulf of Aden لذي أب وشمت سويس أبلعلي ناب Gulf of Aden كخدم زغل زمن الناتات يوم زهانتو زلو an alignment is now formally in place Egypt Eritrea Somalia لذي Somalia ولا غزلا زمن مرحكو يكونن كريو خلو غانقن تقول دايقن قبس قديفنا لنا أنا زملكت قد دايكونن قبس سلو تقدسهم تركو سلو زقدسهم نزي ناي Somalia نقرب عليهم كحزوا يقول يوم إيرترا نيرترا زملكات قد دايكونن لذي Egypt, Eritrea, Somalia troops training programs, arms shipments, joint military exercise, and now port agreement. بزو نقرأ منقومي كبر كم زلو. The language at every signing is identical. Territorial integrity, sovereignty, respect for borders. كل جزية تزتك أمولك آلات نايزم في الرام دم حنتي زتوسنك آلات يمزدقمو. سند ما علم ملو زخبرانين. هينزل بلا سنكا. لولاونة مخبار territorial integrity. لولاونة مخبار تي دوباتنا كلن هجرات خبر كم زلون جزاء واحد تندما خبر كم زلو زبل مرجز أب تحت زبل مرجز يوم زقبرو وزلو لذي أب كل مدرخ نريو زلنا كنتات نزينا جرز زقول لي حيزر زلو بلتقنا دما إلو كل جزء ترى يسترف زلو تخببنا تحنقنا تأثرنا تجبتنا زبل زركب مهورية بحالليك بحالناتهم قصال زارب لا سام سلمتاي يحنقلو سلمتاي كببا يسمع مالو سلمتاي تكون نتكم يغاط مالو ግን they never question ጽቦ ገረማ ይዛረቡልን ኤርትራ እስከ ሶማሊያ ከሱዳን እስከ ግብጽ ያለው መናበብና የኢትዮጵያን የኢንሰርክልመንት ሲቹዌሽን ውስጥ የመክተት የመክበብ ሁኔታስ እንዴት ያዩታል? ምንስ መደረግ አለበት ይላሉ? ቀጠናው ላይ ያሉት ሀገራት ኢትዮጵያ ድሮም በታሪኳ ኢንሰርክልድ ነበረች። በተለይ በአውሮፓ ኮሎኒያል ኃይሎች ኢንሰርክልድ ሆና ነው የኖረችው እና ኢትዮጵያ አካባቢ ያሉትን ኢትዮጵያ ትልቅ ሀገር ናት። ግን ኢትዮጵያ አካባቢ ያሉትን ሀገሮች አሁን ብንወስድ ጅቡቲ፣ ኤርትራ እንደ መቀነት ነው
ኢትዮጵያን ኢንሰርክል አድርጎ ያለው ይሄ ሁሉ የኮሎኒያል ኃይሎች አሻጥር ነው። ሆን ብለው ኢትዮጵያ ከም ትሪእዎ ዘለኹም እዛ ዘረባ እዚኣ ኩሉ ግዜ ኣብ ማዕተቦም ዝተወቀጥዋ ኢትዮጵያ ኩሉ ግዜ ናይ መግዛእታውያን ሓይልታት ኣካቢቦም ቀርቂሮም ምስ ሓዝዋ እዮም። ስለዚ ወላ ሓንቲ ክትገብር ኣይከኣለትን ኢትዮጵያ መግዛእታውያን ሓይልታት ብሶማልያ በሎ ብሱዳን በሎ ብኩሉ ብኤርትራ ገይሮም ኣካብብዮም ኣቢሎማ እዮም ዝብሉ ዘለዉ። መግዛእቲ ድዩ ከምኡ ገይርኩም ወላ ተፈጥሮ እዩ ከምኡ ገይርኩም ካልእ ኣርእስቲ ኮይኑ እቲ ክውንነት ሪያሊቲ ተዲኻኒ እቲ ሪያሊቲ ንዓመታት ዝቐፀለ ልዕሊ 100 ዓመት ዝቐፀለ ሪያሊቲ ኤርትራ ልብላዊ ሃገር እዩ ፒሪየድ። ንምንታይ ከም ኣጋጢሙ ኢልኩም ከድኩም ኣብቲ ካልእኩም ከድኩም ስለምንታይ ምስ ጅቡቲ ዶብ ኣለኩም ስለምንታይ ምስ ሶማልያ ዶብ ኣለኩም ምስ ደቡብ ሱዳን ምስ ከምኡ ስለምንታይ ኣለኩም ኣብ ዝምልከቶ ከድኩም ክሰሱ። ልኡላውያን ሃገራት ግን ልኡላውያን ሃገራት እዮም ተወዲ ኣሎ ከምኡ ስለ ዝኾነ ኢኻ ሕብረት ኣፍሪካ ኣብቲ ዓድኹም ኮፍ ኢሉ መዓት ሚልዮናት ትግሕጡ ዘለኹም ካብኡ መዓት ቱሪስትስን ገለመለን ትብልዎ ዘለኹም። ስለዚ እቲ ልኡላውነት ኣብ ደስ ዝበለካ በጨቕ እናበልካ ተኸበብኩ ዶ ተጨነቕኩ ዶ ገለ ክትብል ምኽባብካ እተን ሃገራት ኣብ ዙርያኻ ዘለዋ ስለ ዝፀላእኻ ኣንፃረን ስለ ትኸይድ ዘለኻ ኢኻ ተኸቢብካ ኮይኑ ስማዓካ ዘሎ እምበር እዚ ጉርብትና እዚ ሎሚ ይኮነን መፂእካ ኩሉ ግዜ ኣብኡ ኢኻ ነርካ ድሕሪ እጂ እውን ኣብኡ ኢኻ ክትከውን። ስለዚ እቲ ተኸቢበ ዝብል መንፈስ ካበይ ዝመፅእ ዘሎ ካብቲ ንስኻ ትገብሮ ዘለኻ ዕንደራ ኢንፋክት ተኸቢበ ኣዝያ ከፊኣቶም ዘላ ካብዚ ዝብገስ እዮም ዝብሉ ሁለት ተቃራኒ ዓለም የአስረስ ማለት በቀላል አምረው ጋር ያደረገው ቆይታ ነበር። የአርኤስኤፍ የጃንጃዊ ሚሊሻ ጨፍጫፊ የጃንጃዊ ሚሊሻ አብይ አህመድ የሚደግፈው በታሪክ አጋጣሚ የዩኤኢ ተላላኪ ሆኖ አርኤስኤፍ ያው አሶሳ ነው ካምፕ የፈጠረው አይደል? በራሱ ጊዜ ቀድሞ የተናገረው ይሄ ሚዲያ ነው። በራሱ ጊዜ ጦርነቱ ወደ ህዳሴ ግድብ እያመጣው ነው፣ ወደ ጉባ ወንዝ ምናምን እያመጣው ነው፣ ወደ መተከል እያመጣው ነው ተናግረን ነበር። መሀይም ነው፣ ጂኦፖለቲክስ አያነብም። ወደ ትልቁ የኢትዮጵያ ፕሮጀክት ቀጥ አድርጎ አሶሳ ካምፕ ሰርቶ ጦርነት ግንባር አደረገው። ከም ትሪእዎ ዘለኹም ስታሊን ንኣብይ ኣሕመድ እሸል ናይ ፖለቲካን ከምኡ ድማ መሃይም ናይ ጂኦፖለቲካ ከም ዝኾነን ፅቡቅ ገይሩ ዘርድኦም ዘሎ። ምክንያቱ በዓልኻ ንፀላኢኻ ንመቀናቅንትኻ ኣብታ ቀንዲ ከጥቃዓካ ዝደሊ ቦታ ስሒብካ በዓልካ ይትእትዎን ኢኻ እዩ ዝብሎ ዘሎ። እንታይ ማለት እዩ ደኣ ከመይ ገይሩ ንፀላኢዩ ባዕሉ ስሒቡ ከእትዎ ዝኽእል ኣብታ ቀጥታ ትሕምሞ ቦታ ገለ ትብል ዌል ኣይ ካን ሾው ዩ ዚስ እዚ ካበይ ዝመፀ ዘረባ እዩ እንድሕር ኢልካ ብተደጋጋሚ ንገልፆ ፀናሕናይ ግን ኣብ ስእሊ እንተሪእና ድማ ዝያዳ ክበርሃልና ስለ ዝኽእል ብልፅግና ዝገብሮ ዘሎ ዕንደራ ባዕሉ ዝፈጥሮ ዘሎ ፀገማት ኣብ ብዙሕ ሽግር ኖርማሊ ሽግር ክኾኑ ዘይግብኦም ባዕሉ ሽግር ዝገብሮም ዘሎ ዝበሃል ካብዚ ዝብገስ ሉክ ኣት ዲስ ጌርድ ዝበሃል ዲጋ ኣሎ። ጌርድ ዝበሃል ተዛዕበየ ዲጋ ናቶም ማለት እዩ። ግብፂ ድማ በዚ ምክንያት እዚ ኩሉ ግዜ ክትቀርቦም እያ ትደሊ። ግብፂ ከይተቀርበካ ምዝኾነ ይኹን ክትሻረኽ ከለካ ናብዚ ዶብ እዚ ምክንያት ክትረክብ የብላን ክትበፀካ ክትብል ኣለካ። ሱዳን ንባዕላ ነቲ ጌርድ ከም ዕላማ እያ ትሪኦ። ስለዚ በዓልካ ብብሉ ናይል ንፀላኢኻ ብምምፃእ ከም ትሪእዎ ዘለኹም ነቲ ፀላኢኻ ግብፂ ክኸውን ይኽእል፣ ኢትዮጵያ ክኸውን ይኽእል፣ ሱዳን ክኸውን ይኽእል፣ ኤርትራ ክኸውን ይኽእል፣ ካልእ ሓይሊ ክኸውን ይኽእል። ንሱዳን በዚ መንገዲ ፀላኢ እንተይቲኻዮ ሱዳን እንታይ ክገብር ይኽእል? ማንም ክሓግዘካ እዩ ንዝበሎ ኣብ ዓዲ ክእቱ ይኽእል እዩ። ለሚ ኤክስፕላይን ዲስ ኩሉ ሰብ ዝፈልጦ እዩ። እንድሕሪ ንሱዳን ነታ ሃገረ ሱዳን ንልኡላውነት ሱዳን ንከፍርስ ዝደሊ ዘሎ ሓይሊ በዓልካ ውሽጢ ዓድኻ ሰልጢንካ ኪድ ንሱዳን ኣፍርስ ትብሎ እንተለኻ ሱዳን ንልኡላውነቱ ንምድሓን ማንም ክሕግዘኒ ዝደሊ ኣምፅኡ ኣብዚ ከባቢ ደቡ ከቐምጦ ፀገም ዘለዎ ኣይኮነን። ስለዚ ግብፂ ንኣብነት ሰራዊት ኢትዮጵያ ተገሎ ደይብሎም ነይሮም ኦፍኮርስ ምክንያቱ ንሱዳናውያን ክሕግዙ ስለ ዝደልዩ ጥራይ ዘይኮነ ንኢትዮጵያ ኣብ ኣፍንጩ ክመፅወት ብሉ ናይል ዝበሃል ጌርድ ዝበሃል ዲጋ ድማ ኣብ ጥቅኡ ዘሎን ኣብታ መንጋጉ ዘሎ ስለ ዝኾነ ስለዚ መን ተጋጊዩ ከምዚ ዓይነት ጌጋ ንምፍፀም ናይ መን ስሕተት እዩ ነይሩ እንድሕር ኢልካ ቢኮዝ እቲ ዕንጅልና ዝመልኦ ኣካይዳ ናትካ ዝፈጠሮ ፀገም እዩ። ስለዚ ዲስ ኢዝ ዮር ፕሮብለም ናትካ ሽግር ናትካ ፀገም ናትካ ፅጋብ ዘምፅኦ ጉዳይ ዳ እምበር ማንም ኣካል ዝገደደካ የለን እዩ ዝብል ዘሎ። ስለዚ ኣገይን ኩሉ እቲ ብልፅግና ዝኸዶ ዘሎ ኩነታት ኣብ ግምት ኢኻ ምስቲ ግብፂ ኣብ ተደጋጋሚ ዝገብርዎ ዘለዉ ለንቀና ኸማን ኣይጥቕሰን ዝዓይነት እዩ። ሓድሽ መግለፂ ውፅኢሎ እቲ ሚኒስትር ጉዳያት ወፃኢ ናይ ግብፂ ዶክተር ባድር ዓብድላቲ ከም ትሪእዎ ዘለኹም እንታይ ይብል ኣሎ ኣብዚ እውን ብጌርድ ዝምልከት ነቲ ዲጋ ናይ ገርድ ዝምልከት ነቲ ህዳሴ ግድብ ዝብልዎ ዝምልከት ዘረባን ዘተን ተወዲ እዩ መይቲ ኢልዎ ዘተ ዝበሃል የለን ዴድ ኤንድ ኣብ ናይ መወዳእቲ ኣኽር መሓጣ በፂሒ ኢልዎ።
ሱዳን ተነርኩም አخر ማሓጣ ትፈልጡ አይኹም መወዳእታ ስቴሽን ማለት እዩ ምናልባት እግረ መንገድና ጅሬፍ ዝነበርኩም ገለ እንድሕር ኮይንኩም አخر ማሓጣ ዝበሃል ነይሩ ምስከትካ ቡታት ገለ ከምታት ክብሉ ሰምዐ ነይረ አخر ማሓጣ ገለ ክብሉ ሰምዖም ነይረ ካልእ ግን ኣብ ናይ መወዳእታ ስቶፕ ተተይበፅሕካ ክትፈልጣ ይትኽእልና ተኻል ብዝኾነ ናይ መወዳእታ ስቴሽን ናይታ ዝርርብ ትግበር ዝነበረት በፂሕና ኢና ስለዚ እንታይ ዝብል ኣሎ stressing that Egypt reserves its full weight its full right to defend its water security if it is threatened. He added that Egypt rejects any unilateral action on the Blue Nile, emphasizing that it will not accept any one-sided measures by Ethiopia. ስለዚ ግብፂ ኩሉ እቲ ናይ ዘተ ምስ ኢትዮጵያ ትገብሮ ዝነበረት ተወዲዩ ስመይት እዩ እሱ ኣኽር ኣብ ጉዳያ ሓሊፍ እዩ ስለዚ ካብዚ ሓሊፍና ሕጂ ንገብሮ ዘለና ኩነታት ግብፂ ነቲ ልኡላውነታን ረብሓታታን ንምውሓስን ኩሉ ነገር ክትጥቀም ትኽእል እያ ዝብል ዘሎ ናው ግብፂ ከምኡ ኢላ ምፍካራ ሓድሽ ነገር ኣይኮነን ሎሚ ዝጀመረ ይኮን ካብ ጥንቲ ዝነበረ ግብፂ ኩሉ ግዜ ምስ ፈከሩ እዩ ትሕቶ እቲ ኩነታት ከመይ ኢሉ ይቀያየር ኣሎ ኢኑ ኣብታ መጀመርያ እንታይ ሪኢና ነርና ኣብይ ኣሕመድ ንኣርሚ ሰብዓ ዝበሃል ቀቲለዮም ብድሮናት ገይረ ይብል ኣሎ የሚመራው የሱዳን ብሔራዊ ጦር በኢትዮ ሱዳን አቅራቢያ የምትገኘውንና የራሱ የሱዳን ብሉ ናይል ግዛት አንዷ ከተማ የሆነችውን ኩምሩክን ለመቆጣጠር በነበረው ፍልሚያ ለአስጨራሽ ውጊያ ውስጥ ከርሟል። በዚሁ ቀናትን በፈጀውና ሕጂ እዚ ጉዳይ እዚ ኣብ ገመቲት ኢኻ ባዕሉ ወላት ዝብልዎ ዘለዉ ኣብዚ እውን ሓደ ዓብዪ ኣርቲክል ፅሒፎም እንታይ ኢሎም ኣለዉ ብዛዕባ እዚ ናይ ኣርሚ ሰብዓ ዝገበርዎ ማለት እዩ ኣብዚ ሆርን ሪቪው ዝበሃል ኣርሚ ሰብዓ ፅምዶ ኤንድ ፋይት ፎር ኩርሙክ ፅምዶ ኣርሚ ሰብዓ ድማ ቶም ናይ ህወሓት ማለት እዩ ኣብ ኩርሙክሲ ክዋጉ ኢሎም ከም ዝመፁ እዮም ዝብሉ ዘለዉ ኦኬ እንታይ ክብሉ ደልዮም እዮም ኣብዚ እቲ ሓደጋ ወይ ከዓ ኢንሲደንት ዝብልዎ ዘለዉ ኣልኩርሙክ ድሮን ስትራይክ ዕለት 10 ወርሒ 7 2026 ማለት እዩ incident a precision drone strike targeted senior commanders of Army Sab'a a TPLF aligned army unit in Al-Kurmuk Sudan ኣብቲ አልኩርሙክ ዝበሃል ከተማ ብልፅግና ብዝገበሮ precision ወይ ከዓ ንጹር ዝኾነ ታርጌት ዝኾነ መጥቃዕቲ ዓበይቲ መራሕቲ ናይቲ ኣርሚ ሰብዓ ዝበሃል ናይ ህወሓት ሰራዊት ንዝኾነ መጥቃዕቲ ከም ዘካየዱ እዮም ዝነግሩ ዘለዉ casualties several high ranking officers were killed ዓበይቲ መራሕቲ ከም ዝቆትሉ እዮም ዝነግሩ ዘለዉ and over a dozen soldiers were wounded ከምኡ ድማ ብዓሰርተታት ዝቁፀሩ ወይ እውን ልዕሊ 10 ዝኾኑ ወታደራት ከም ዝቆሰሉ ይብል ኣሎ notably Eritrean soldiers were also among the casualties ኣብ መንጎቶም ዝተቆሰሉ ድማ ናይ ኤርትራ ወታደራት ከም ዝነበሩ እውን ይነግሩ ኣለዉ ኤርትራ ወታደራት ነይሮም ድማ ኣይነበሩን ካልእ ኣርስቲ እዩ በት ክንምንታይ ንኩናት ይተሃናደዱ ከም ዘለዉ ግን ይበርሃልካ እንታይ ክመፅኦም ከም ዝኽእል ድማ ምግማት ከድሊ ማለት እዩ timing the strike occurred just 2 days after the Sudanese armed forces have recaptured the town from the rapid support forces እጂ ማሲና መጥቃዕታ ካይድና እዮም ዝብሉ ዘለዉ እቲ መጥቃዕቲ ዝካየድ ዘሎ ክልተ መዓልቲ ድሕሪ እቲ ሰራዊት ናይ ሱዳን ነቲ ቦታቲ ነታ ከተማ ምስ ተቆፃፀራ ድሕሪኡ ኣፅኒዕና ኢና ታርጌትድ ስትራይክ ጌርና ብድሮን ይብሉ ኣለዉ ገይሮሞ ድዮም ኣይገበሩን ካልእ ኣርስቲ እዩ እንተወሓደ ግን ነቲ ዘረባ ደገ የውፅዎም ህላዎም ክንምንታይ ሕማቕ ነገር ሓሲቦም ከም ዘለዉ ወይ እውን ሕማቕ ነገር ዓጢቆም ከም ዘለዉ ይዝንገር እዩ ዝበርሃልካ strategic importance of Al-Kurmuk logistics the town sits on a main highway connecting western Ethiopia to Khartoum እዛ ከተማ እዚኣ እዛ አልኩርሙክ ትበሃል ማለት እዩ ኣዝያ ስትራቴጂካዊት ከተማ እያ ናይ ሎጂስቲክስ መናሃርያ ድማ እያ ምክንያቱ እቲ ሃይወይ እቲ ዓብ ፅርግያ ንምዕራብ ናይ ኢትዮጵያ ምስ ከርቱም ዘራኽብ በዚ ገይሩ እዩ ዝሓልፍ ይብሉ ኣለዉ infrastructure it protects the approach to the Rosaria Dam which is a vital for Sudan's electricity ካልኣይ ሓደ ኣገዳሲ ተቕርፂ ኣሎ ኣብቲ ከባቢቲ እሱ ድማ ሓደ ዓብዲ ዲጋ ኣለዉ ንኤሌክትሪሲቲ ናይ ከርቱም ከምኡ ድማ ናይ ሱዳን መመንጨዊ ኤሌክትሪክ ዓብዪ ኣስተዋፅኦ ዘለዎ ዲጋ በዚ ከባቢ እዚ እዩ ስለዚ ንሱዳን ኣዝዩ ኣገዳሲ ቦታ እዩ እዚ border hub its location near the border of Ethiopia and South Sudan makes it a critical military staging ground ለኩሉ ድማ ናይ ክልቲአን ሃገራት ዶብ ስለ ዝኾነ ምስ ደቡብ ሱዳንን ምስ ኢትዮጵያን ሱዳንን ዝራኸብሉ ልሙዕ ናይ ሕርሻ ቦታ እውን ስለ ዝኾነ ኣዝዩ ስትራቴጂካዊ ቦታ እዩ that's why ድማ ነዚ ቦታ እዚ ንምሓዝ ዝግበር ዘሎ ኩነታት ኩሉ ብኩሎም ሓይልታት ኣገዳስነት ናቱ ዕዙዝን ዓብን ዝኾነ ማለት እዩ ብዛዕባ እቲ ኣርሚ ሰብዓ ዝበሃል ዘሎ ድማ ኣብ 2020 ኣብቲ ኩናት ናይ ትግራይ ዝነበረሉ 2020 ክሳብ 2022
when TPLF forces and refugees fled into Sudan. قالك كفال ناي تግራይ هديمهم ناب سودان مسكدو أوز قوم سراويت مخانيهم زنقرو. Composition. It consists of 3 groups: defected Ethiopian UN peacekeepers, Tigray Defense Forces, TDF مالتهم TDF members, and recruited refugees. سلسة عينت أبالات نايت سراويت اللو يبللو حدا ناي إثيوبيا أكاب سلام زنبرو كابتي وبوتهم زقدفوا مالتهم كالوت ناي Tigray Defense Forces TDF أبالات نايت سراويت ناي Tigray زنبرو كالوت دما ስደተኛታት ኮይኖም ካብ ዝኸዱ ዝቆመ ሰራዊት እዮም ዝብሉ ዘሎ. Current status: it has grown into a force of tens of thousands acting as a mercenary-like wing for the Sudanese armed forces SAF against the RSF. ኣብዚ እዋን እዚ ሓደ ዓብይ ብ10,000 tens of thousands በሽሓት ዝቁፀሩ ወታደራት ከምዚ mercenary ወይ ከዓ ዕጡቕ ብገንዘብ ተገዚኡ ምስ ሰራዊት ሱዳን ኮይኑ ዝስለፍ ዘሎ ዝብሎ ዘሎ ክሲ ኮሚዲ ኣይኮነን دحين خالق زين قطفو بحفشا من السودان كوينو زواغا زلوي من السودان كوينو خواغا ربح حصل زلوي بفلا يبزو بوتازي عبر ربح حصل زلوي انت كوينو مالت 4 صمد alignment ناي صمد ما يتقصلو the alliance a convergence of interests between SAF TPLF ARM7 and the Eritrean military ابز ግንባርና الكرموك زبلو زلو ثلاثه حيلታት ጽሚዶም ከም ዝነበሩ ሰራዊት ሱዳን ህወሓት በዚ ARM7 ከም ድማ ናይ ኤርትራ ሰራዊት ይብልሉ ዝብልዎ ዘሎ ኢና ንርኢ ዘለና shared enemy. The alliance is built on a mutual antagonism toward the current Ethiopian federal government. ሰለስቲኦም ሓይልታት ሓደ ጸላኢ ስለ ዘለዎም እዮም ሓቢሮም ዘለዉ ይብልሉ ተዋሓደ ይርዳእኩም ኣሎ ጽምዶሲ ሓደ ጸላኢ ኣለዎም እሱ ድማ ብልጽግና እዩ ይብልሉ. Maybe a broader coordination بعبي ድማ meeting in Port Sudan have reportedly brought together TPLF generals, Eritrean officials, and representatives from the other Ethiopians. ስለዚህ ኣብ ፖርት ሱዳን ተገይሩ ዝነበረ ናይ ጽምዶ ዋዕላ ናይ ህወሓት ጀነራላት ናይ ኤርትራ መራሕቲ ከምኡ ድማ ናይ ካልኦት ናይ ኢትዮጵያ ዕጡቓት እውን ዝተረኽብሉ ኩነታት ከም ዝነበረ ዝንገር ዘሎ ወረካብታ ፖርት ሱዳን ዝተገበረ ንላዕለ ይግበር ከም ዘሎ እውን ገለ ትሕምትሕም ሰሚዕ ኣለኹ። ስለዚ ካልእ ነገር እውን ይመፀኩም ህልኸውን እዩ ከምኡ ድማ ያ ናይ ካልኦት ኢትዮጵያን ከም በዓል ፋኖ ከምኡውን ኦላ مساتهم كحبرو خمس خلو يزرب عليه بلو قرم طلع خاطب الناس خسمك الله قرم بلسك ونياتو زلاي بزقبرو زلو عندرا صلاة بعليه بزحلو ترى إذا كون استهم صلاتو بزقلت أفمن قد حبيرهم نعون موضع كقوايكم زخولي زقبرون زلو تأكل مهنياتي بمالو كاتيلهم key implications انتايس الوخامس غلزي self-dependency. The Sudan's military is becoming increasingly reliant on TPLF aligned manpower, which heightens tensions with the Ethiopian government in Addis Ababa. تايمز بلو زلو تناي سودان سراويت ابتنا إثيوبيا ابتنا هوحات سراويت زيادة ناتزقع يخيدالو بزي مسد مالك زدما which heightens tensions with the Ethiopian government. زدما مستنا إثيوبيا منغستي اب أديس أبابا زلو دما صقام يفطر عليه بلو RSF strategy shift دعم سريع دما استراتيجي غير على the use of drone strikes suggests RSF is pivoting to precision technology to counter ground losses in eastern Sudan. تايبلو دعم سريع استراتيجي غيرو نتا ابايتا زخسرو زلو سي بدرونات غير كتكو يزفتن زلو يبلو ابينيركم درونات ايسرحه صر درونات ايسرحه باغار ايسرحه بما يزق صرات يوتاتات غدي فيها ديميم زلو زلو زي alliance fragility. The heavy losses suffered by the Tigrayan and Eritrean fighters in a foreign civil war may eventually cause fatigue and strain. زي عبيك سارتات وحدات سبات قتلنا خلص انهم زي عبيك سارتات ابناي وصاي مريت كوينوم زخفلو زلو واغا نتي ناي تግራይ حيلي يكون نتنا ኤርትራ ተስፋ ቆሪጹ ክገጥፈ ይኽእል ይብልለው መጀመሪያ አለውዲም ያለውን ንፈልጠ ነገር ይብልናል እንተለው ኮይኖም ግን ተስፋ ቀላሞም ንጹር ስለዝኾነ እንታይ ክገብሩ ይኽእሉ ዝጠፍኦም ኣይኮነን ስኻ ቀደም ሽዳ ገይሮም ቆሚሎም ከለው ዝተቃለሱ ዘምጽዎ ነገር የለን ኢልካ እንዲኻ دحان أرتقال كاتراي صناعيهم زبلوها صغاريخا هم خويخون سمديهم كم كونوا أنا نجزينا نقطفه بحفشة اتدعى مساري ببزح من قدون أجمعتي قط مسؤول زلوا. The major smuggling routes for weapons into Sudan were a deadly civil war with rage since 2023. The Guardian has looked into leaked team reports, internal government documents, satellite images, and imagery from the ground, and we've uncovered evidence the UAE has continued to provide weapons used to kill thousands of civilians and involved. تحني تو زي معربا ميديا نمجمريا تسفى زب سراح يسرح له كابتشات تبقسو كمر ما إمارات بالزغا The Guardians قبرو
ሳተላይት ኢሜጅስ ገይሩ ኢንቨስቲጌቲቭ ጆርናሊዝም እዩ ዳዕመ ሰሪዕ ወይ እውን ኢማራት ከመይ ገይሩ ነዚ ሓይሊ እዚ ይዕጥቕ ከም ዘለዎን እንታይ ዓይነት ሲስተም ይጥቀም ከም ዘለዎን ኣብ ብዙሕ ብጭብጢ ዝተሰነየ ክስን ካልእ ነገራትን ይገብሩ ኣለዉ እዚ ኩሉ ድማ ነቲ ኢማራት ዝገብሮ ዘሎ ደገፍ ኣንደር ስክሩቲኒ ኣብ ከቢድ ዝኾነ ሽግር ይእትዎ ኣሎ በዚ መንገዲ ድማ ብልፅግና ኦልሬዲ እቲ ኩነታት ካብ ኢዱ ይወፅኦ ከም ዘሎ ይርድኦ ኣሎ ኦፍኮርስ እምኒ እንተደይ ኮንካ ክርዳእካ እቲ ኩነታት በዚ ኮይኑ በቲ ትንሪኦ ዘለና ናይ ኢማራት ብኤውሮጳ ሕብረት ይኹን ብካልኦት ሓይልታት ዝመፅኦም ዘሎ ሽግራት እንታይ ዝፈጥረሎም ዘሎ እቲ ከም ድሌቶም ዝዕንድርዎ ዝነበሩ ነገራት ከምዚ ኣይኮነ ብልፅግና ምንት ርእሱ ኣብዪ ኣሕመድ እቲ ኩነታት ቁሩብ በርሂሉ ኣሎ እዩ ነገራት ኣብ ኢዱ ከምዘየለ ኣይኮነን ኣብ ምስግሮ ሃብቲ ኣብ ውሽጢ ኢትዮጵያ ነገራት ክቋፀሩ ከምዘይከኣለ ኣብ ክልል ኣምሓራ ባዕሉ ዝበሎ ስምዑ ኢትዮጵያ ኣብዪ ኣሕመድ ኣብ ኢትዮጵያ ሰባት ብነፃነት ዝንቀሳቀሱን ክሰርሑ ኣብ ዘይክእልሉ ደረጃታት ምምፅሖም ኮኒኖም ኣብ ክልል ኣምሓራ ከተማ ደብረ ማርቆስ ዑደት ዘካየደ ቀዳማይ ሚኒስትር ኣብዪ ኣሕመድ ሰባት ብነፃነት ዝንቀሳቀሱልን ክሰርሕሉ ዘይክእሉ ደረጃታት ኣዝዩ ኣጠራጣርን ዕሽነት ከምኡውን ዘይቅቡልን እዩ ክብል ገሊፆም እቶም ብዕጡቃት ኣብ ምንቅስቃስ ዝተገብሩ እገዳ ዝተቐሶ እቲ ቀዳማይ ሚኒስትር ናብ ከተማ ደብረ ማርቆስ ብመኪና ዝግበር ጉዕዞም ብፃዕርና ክምለስ ኣለዎ ክብል እዩ ገሊፆም እቲ ቀዳማይ ሚኒስትር ኣብቲ ሎሚ ሰንበት ሓምለ 5 2018 ኣብ ስነ ስርዓት ምረቓ መዕርፎ ነፈርቲ ደብረ ማርቆስ ንጉስ ተክለ ሃይማኖት ኣብ ዘስምዐ መድረክ ነዚ ገሊፆም መንገድታት ኢትዮጵያ ኣብ መበል 25 ናይ ውሽጢ ሃገር መዕረዊ ዝኾነ ሓድሽ ዝተሃነፀ መዕርፎ ነፈርቲ ደብረ ማርቆስ ቅድሚ ሓደ ወርሒ ብ6 ሰለም ፈላሚ ኣገልግሎት በረራ ጀሚሩ እዮም ኣብቲ ናይ ሎሚ ወግዓዊ ስነ ስርዓት ምረቓ ዝተሳተፈ ቀዳማይ ሚኒስትር ኣብዪ ጥንታዊ ታሪክ ርእሰ ከተማ ዞባ ምብራቕ ጎጃም ደብረ ማርቆስ ኣጉሊፎም ኣብ ዝሓለፈ ሂደት መዓልታት ድማ ኣገልግሎት ነፋሪትን ካልኦት መጓዓዝያን ፀገም ነይርዎም ዝበለ ኣብዪ ናብታ ከተማ ዝኾነ ናይ ኣየር ጉዕዞ ከም ዘይነበረን ኣብ ናይ መኪና ጉዕዞ ድማ ጉድለታት ከም ዝነበረ የመልኪቶም ኣብዪ ኣብ ዘስምዕ መድረም ኣብ ክልል ኦሮምያ ዞባ ሰሜን ሸዋ ወረዳ ደገም ብተደጋጋሚ ዶብ ዝሰጋገራ ናይ ህዝባዊ መጓዓዝያ መካይን ዝዕፀዋሉ ዓሊ ዶሮ ቀበሌ እውን ኣጉሊፎም ካብ ኣዲስ ኣበባ ንሰሜን 140 ኪሎ ሜትር ርሒቓ ትርከብ ብዓሊ ዶሮ ኣቢሎም ናብ ክልል ኣምሓራ ዝጓዓዙ ዝነበሩ ተጓዓዝቲ ኣብ ዝተፈላለዩ ኣጋጣሚታት ተዓፅዮም ብዕጡቃት ተዓጊቶም ከም ዝሞቱ ብተደጋጋሚ ይግለጽ እዩ እቲ ቀዳማይ ሚኒስትር ኣብ ዝስምዑ መድረም ኣብ ጎልጎል ኣባይ ከባቢ ዓሊ ዶሮ ተዘርጊሑ ናብ ኣዲስ ኣበባ ዘሳግሩ መስመራት ባንዳታት ዕጡቃት ዝገብርዎ መልክዓታት ብሓባር ክንቃለሶምን ክንሃልዮምን ይግበአና ብምባል ይገሊፆም ኣብ ኩሉ ቦታ ባንዳታት እንደተባለውም በቀን 3 ጊዜ ሰዎች የሚመላለሱበት በረራ መጀመሩ መልካም ነገር ነው። ነገር ግን ያንን መክፈል የማይችሉ ወይም የማይፈልጉ በትራንስፖርት ከዚህ ወደ ባህር ዳር ወይም ከዚህ ወደ አዲስ አበባ መሄድ ቢፈልጉ ያንን ጉዳይ ማድረግ እንዲቻላቸው ሰዎች የነሱን ፕሮግራም የነሱን መሻት እንዳያስተጓጉሉ ሰላም በእጅጉ አስፈላጊ ስለሆነ መንግስታችን ከህዝቡ ጋር በመተባበር ሊወያዩ ሊነጋገሩ ለፈለጉ ማንኛውም ሰዎች በር ክፍት ነው። እጃችን የተዘረጋ ነው። ልባችን ክፍት ነው። እንቀራረብ፣ እንወያይ፣ እንነጋገር፣ ሀገራችንን ሰላም እናድርግ። የማያግባቡን ጉዳዮች ካሉ በሰላማዊ በሰለጠነ የፖለቲካ አግባብ መነጋገር ይቻላል። መቸም ምቾት እዩ ዘሎ ሰብኣይ ከም ትሪእዎ ዘለኹም ኣብዪ ኣሕመድ ኩነታት ከቢድዎ ከም ዘሎ ፍሉጥ እዩ ግን ክንዘራረብ እንተንኽእል ዝሓሸ እዩ ምክንያቱ ኩሉ ነገር በዚ ደኸዱ ዘለና ክንከይዳ ይንኽእል ኢና ብፍላይ ካብ መራሕቲ ሰራዊት ናይቶም ናይ ብልፅግና ሰራዊት መራሕቲ ብተደጋጋሚ ዝመፁ ዘሎ ዘረባሲ እዩ ብከምዚ መንገዲ ክቕፅል ኣይክእልን እዩ ሓደ ናይ ግድን ፖለቲካዊ መፍትሒ ክመፅእ ክኽእል ኣሎ ኩሉ ነገር ብዓይኒ ብረት ክንፈትሖ ይንኽእልን ኢና ሓደ ዓብዪ ጀነራል ናቱ ነጊርዎ እዩ ደርጊ ኣብ ዝለዓለ ደረጃ ዕንወት ናቱ ክንዲዚ ገንዘብ ኣየጥፈን ከምዚ ሕጂ ነጥፎ ዘለና ኣየጥፈን ኩሉ ምጥፋእ ጥራይ ዘይኮነካ ዝኾነ ይኹን ለውጢ ዘየምፅእ ኩነታት ኢና ዘለና ይብላ ኣሎ ስለዚ ርግፅ ገለ ነገር ክግበር ከም ዘለዎ እዮም ዝነግርዎ ዘለዉ እታ ኣብዪ ኣሕመድ ኣሚኑ ብረቱ ከውርድ ዝኽእል ሰብ ከም ዘየለ ግን 100% እርግፀኛ ክትከውን ትኽእል ኢኻ ብከዚ ኣቢ ነቶም ቀንዲ ኣብታ ኮረሻ ዝሰቐልዎ ሰባት ኣበይ ከም ዘለዎ ሕጂ ኩሉ ሰብ ይዝፈልጥ ኣብታ ስልጣን ሓፍ ኣቢሎም ዘደይብዎ ንዓታቶም ዝጠለመ ኣብ በረኻ ንዘሎ ሰብ እንታይ ኢሉ እዩ ኣሚኑ ምስኡ ክሰርሕ ስለዚ እምነት ከዓ 10 ግዜ ንሻዕብያ ትጠልም ንህወሓት ትጠልም ነቲ ትጠልም ንኣምሓራ ትጠልም ኣብ መወዳእታ ተኣኪቡ ክመፀካ ምዃኑ ምግንዛብ ኣገዳሲ እዩ ስለዚ he has to keep his ነቲ መታኣትዎ መብፅዓ ዘይምትግባር ኣብ መወዳእታ ትሕሳብ ናይ ኩሉ በርኪቱ ዝመፀካ and it's quite hard right now ዝኣምኖ ሰብ ስለዘይረክብ ዘሎ እቲ ናይ ቁጠባ ፀገም ኣብ ልዕሊ እቲ ናይ ፖለቲካ ፀገም ድማ እናኸበደ ይኸይድ ከም ዘሎ እውን ባዕሎም ይነግሩ ብዚ
አቅም በራሷ ለሀገር ውስጥ ፍጆታ የምታውላቸው ምርቶች አሁን ከውጭ እየገቡ ነው። ለምሳሌ ሽንኩርትን ብንወስድ ከታንዛኒያ እየገባ እንደሆነ እንሰማለን። አሁን ሰሞኑን በስፋት መረጃው እንደወጣው ስጋ ከኡጋንዳ እየገባ ነው። ወደ ውጭ የምናወጣቸው ምርቶች እያደጉ መምጣት ሲገባቸው ጭራሽ ለሀገር ውስጥ ፍጆታ እንኳን የሚተርፉ ነገሮችን ከውጭ እያመጣን እንገኛለንና እውነት ያለው መረጃስ ትክክል ነው ወይ የቀረበው? ያሉት ትክክል ይሁን አይሁን መረጃውን በደንብ ካላየነው በስተቀር ለማለት አንችልም። ይሁን አይሁን የሚለውን ለማወቅ ማስረጃውን ማየት ይኖርብናል። እነሱ ቁጥሩን ጠባቂዎች እነሱ ናቸው። ማስረጃውን ብሓፈሻ እንታይ እዮም ዝብሉ ዘለዉ ኢትዮጵያ እቲ መንግስቲ ሲ ነቲ ኣብ ኢዱ ክገብሮ ዝኽእል ዝነበረ ነገራት እውን ይገብር ከም ዘየለ እዮም ዝነግሩ ዘለዉ ብፍላይ ኣብቲ ናይ ግብሪ ለንቀናዮም ብዙሕ ፀረባታት ተፈጢሩሎ ምክንያቱ ሓድሽ ታክሴሽን ሲስተም ኣተኣታትዩ ነቲ ህዝቢ ድማ ከቢድ ዝኾነ ሽግር ፈጢሩሉ ከም ዘሎ እዩ ዝንገር ዘሎ ዋላ እውን እቲ ንኣብነት ስጋ ይኹን ካልእ ሽጉርቲ ደገለዶ ኢትዮጵያ ለምለም መሬት ምዃኑ እዩ ዝፍለጥ ካብ ውሽጢ ዓድና በዓልና ክነፍርዮም ንኽእል ዝነበርና ተኺና ድማ ንደገ ክንሰዶ ንኽእል ዝነበርና ካብ ካልኦት ሃገራት ኢና ኢምፖርት ንገብሮ ዘለና እዚ ድማ ብርግፅ ውግን ወረውግን ዓብ ክፋል ናይ ልምዓት እንድሕር ዓፅይዎ ኣሎ ኮይኑ ብርግፅ እቲ ኩነታት ክኸብድ ከም ዝኽእል ፍሉጥ እዩ እንታይ እዮም ዝብሉ ዘለዉ እቲ ናይ ቁጠባ ኩነታት ናይ ኢትዮጵያ ኣከመይ ኩነታት እዩ ዘሎ ንዝብል ቁፅርታት ምስ እዩ ዘሎ በጎ ኣቢሉ ባዕሉ ዝገብሮ ዘሎ ቁፅርታት ሲ ኣሚንካ ክትዛረበሉ ትኽእል ነገር እውን ኣይኮነን ይብላ ኣሎ ኢንፍሌሽን ኣብዲንናዮ ዶ ከምዚ ጌርናዮ ዶ ከምዚ ጌርናዮ እንዲዮም ዝብሉ but anyway ዝኣምኖም ሰብ የለን እንታይ ይብላ ኣሎ coffee export to Switzerland comparison while Ethiopia claims 3.1 billion in coffee exports the speaker points out that Switzerland which grows no coffee exports 2 billion worth. This suggests that high export numbers alone are not a symbol of true national development or posting rights. بحفش أنت يزول زلو سلسلة بحد بليون بون export نقبر على نكتب الكلها سويسرلاند نبع على 3 بليون زخون بونيا export تقبري بلالو إذا أنا غمط على سويسرلاند بون تفردي عند لكم نو زيرو تيات وسدين أمتيا value addition value added تقبريها سويسرلاند ورقون كم زو اكسبورت يوم زقبرو نجارات كل زي فالي ادين نجارات جزيوم فالي وسخكا اصابيكا اصراريخا زلا على دغر غيركا مثلا مالت اسبريسو غلطات كابتات سويسرلاند فلوتات نسله زبال كامبانو تفلطو تخونيوم هذا ابي كامبانو لو ناي سويس ابزي ناي فود ستاف زورا دربتي اف ام سي جي زبلو فاست موفينج كلد بلو اندستري ابو ابي كامبانو سويسالو ابزناي بوند ما فلوتيو بحفሻ ኣብይ ኣሕመድ ነቲ ናይ ቁጠባ ፍኸራናትዮም ቻለንጅ ዝገብሩሉ ዘለዉ ዝኾነ እንትኾነ ያ ሚን እቲ ክሰርሕ ይፍትን እንዲ ግን ሰላም ተደምፂኻ ትሰርሖ ኩሉ ነገር እውን ፍራይ ክህልዎን እዩ ሓደ ነገር ግን ምስቲ ኩሉ ዕብዳናቱ ፅላለናቱ እዚ ሰብ እዚ ነገራት ክገብር ዝኽእል እዩ ነገራት ፕሮጀክታት ጀሚሩ ክውድእ ዝኽእል እዩ እዚ ዓብየ ፀገም ናይ ሰብ እዚ ሰላም ዘይመምፁ እዩ تزعبي يسكن كتحنس تدلي تخينكا قطبات قبرت تدلي تخينكا مجمرة سلام كتكبر لك سلام أبعدها سلام زقرب أبعدها like really projects قبر قال business قبر قال كم تأتي تزارب كل زي تعمل سرت نايزو كلهم يومكم زبلوها make peace with everyone بس كل سلام قبر then things will be easier for you ስለዚህ ሰላም ንሰላም ረጊጽካ ንሰላምና በላሽኻ ትገብሮ ነገራት ግን ቀጻልነት ክልዎም ኣይክእል ሎሚ ትሰርሖም ማስክ ቃጸሎም ኣይትፈልጥን ኢኻ ሱዳን ካብዚ ሕጂ ስኻ ዘለኻ ዝበለፀ ሃገር እዩ ነይሩ ሰላም ተዘየለ ግን ድሕሪት መምላስ ከም ዘሎ ምፍላጥ የድሊ ስለዚ እዚኣ ነዛ ሰላም እዚኣ ክእምንዎ ዘይክእሉ ምዃኖም ወይ እውን ነዚኣ ማለሲ ኩላቶም ኣብ ኢትዮጵያ ዘለዉ ሓይልታት ንኣሽቱ እዮም ነይሮም ሕጂኦም ዓብዮም እቲ ኣብ ልዕሊኦም ዝመፅእ ዘሎ ገበናት ስለ ዝኸበዶም እዮም نزيا زربازياس زيادات ناي تግራይ ምክትል ፕሬዝዳንት ጽቡቅ ገይሩ ይዝብላ በጀት ነዳዲ መድሓኒት በትሕዝን ርኦ ዘለና ኣብ ዘሎ ኩሉ ሰብ ማህያ ይብሉን ሕዚ ብስምምዕ ፕሪቶሪያ ኣቢልካ ንኮንፊደንስ ቢልዲንግ መጀርስ ተባሂሎም ተጀሚሮም ዝነበሩ ነገራት ንድሕሪት ብዝምለሱሉ መንገዲ እቶም ትርፊ ከምፁ ዝኽእሉ ጥራሕዮም ሕዚ ኣብ ትግራይ ዘለዉ ቴሌ ብምዝራብ ቅርሺ ይክበሎ ሳዕ ሕዚ ናይ ኢትዮጵያ ኣየር መንገድ ካብ ትግራይ ሰብ ንምጓዓዝ ጥሩሕ መፅኡ ቦይንግ ዝኣክል ንምኻድ ይመላለስ ኣሎ ባንኪ ቅርሺ የብሉን ተዓፅዩ ኢንተንሽናሊ ተዓፅዩ ነዳዲ ናይ ሓደ ማሕበረ ኢኮኖሚ ናይ ሓደ ህዝቢ ደም ስር እዩ
كم تنحنا دويلنا دم نتكم تي إيكونومي تي بوليتيكا بملو تي كم حدا انتيتي كننقساقس كنسرح تخوينا ندادي تعاصي له مدحانيت يلن عديتات تግራይ ናብትናይ ቀደም ናብትናይ ደርገዋን ወይ ድሕሪዮ ዝነበሩ ሓፀርተዋን ናኡ ይምለሰሎ ኣብያተ ትምህርቲ ትግራይ ይዕፀለዋ ስለዚ ትግራይ ክትደኪ ክትንብርካ ክትደክም ኢሉ መንግስቲ ኢትዮጵያ ንወረርቲ ሓይልታት ተውፅዩ ምምሕዳራት ዘይሕጋዊ ምሕዳራት ኣፍሪሱ ሓደሽቲ ሰፈር ተውፅዩ He's a very good communicator ካብቶም መራሕትና ይተጋሩ ሓቂ ሓይሽ ወላ ተህወሓት ገለ ካብቲ ብዙሕ ግዜ ዝነቕፍዎ እንታይ እዩ ዓበይቲ ሽማግለታት ጥራይ ኣብ ቅድሚት ኣምፂሎ ዝብልዎ ነዚ መን ነዚ ሰብዚ ኣብቲ ውሽጢ ምእታዎም እውን it was a kind of ነቲ ዝነበሮም ክስኢ ግን very harsh ሓያል ዝኾነ በሊሕ ካራ ኮይኑ ነቲ ህወሓት ዝሃርሞ ማለት እዩ ስለዚያ እውን ኣንቲ ካብተን ዘሎ ኩነታት እዩ ዝገልፅ ዘሎ መቸም ኣብ ትግራይ ዘሎ ኩነታት ቀሊል ከም ዘይኮነ ምግንዛብ የድሊ ንቐፅል ናብ ኤርትራ ሰው ዓባይ ዓዲ ጅግና ተበልኽ ጅግና ትወልዲ ሓየት ተበልኽ ሓየት ትወልዲ ምህሮ ተበልኽ ኣስኒ ክትሰዲ ንፀላእኺ ቁልቁል ተስግዲ መጻኹ ኣሕፂረ መንገዲ መጻኹ ኣሕፂረ መንገዲ ዋ ኣንተቦ ሃየባተ እግርኻ ልዕሎ ዋ ክንዲ ሰዋዝ ኣትኻሲ ጎስስ ክትብል ዋ ኣንተ ቆልዓ ሳዋ ፈውስ እርጋ እንደሎ ዋይሎም ኺም ከም ቃሕታይ ዘልዕሎ ኣለዋ ወ ዋልካ ጎስስ ክትብል ምስራየትካ ብደቂ መስርዒ ከተፅፈን ዲኻ ደሊኻ ክትብለካ ዋ ጎበሲ ልክዕ ከም ጨላይ ብዕራይ እንዳየኸሰተ ዓጠም ተበለይ ግርም እምበሪ ጎብዝና ኢዳ ቀደም ዝወዳእኹ ታይ ጥዕና ኸለኒ ኣቦይ ተኽሱቦይ ዓንደፄን መናቐፄን ንዓጋዜን ተባሂሉ እዩ ታይ ማለትኪ ጽናሕ እሞቦይ በዓላይ የኸሰተ ደው ኣብ ጥቓ ዓድና ናይ ክልተ ሰሙን ኣይተዓለሙን እዮም ዋ ስቕልካ ዲኻ ኸ ናይ ቀደም ዘበን ዶ ናይ ትርብል እንዳበልካ ትዕልለና ጽናዕ ጽናዕ ሃንስ ጊላይ ከይትምናዕ ክለይ ትቕረበኒ ኣብራኽ ሎሚ እዩ እንግዳዓ ሎሚ ወዲ ጊላይ ኣይተዓሹ ኣብራኽ ኣይኮነን ሕልና ኣይደቂሹ ተዛዋር ኣዝያሲ ቅጭን ዝኾነት ቆልያ anyway ብወዘላት ብዙሕ ፅቡቕ ነገር እዩ ነይሩ ናብ ኤርትራ ገፅና ስግር ክንብል Welcome back to my vlog, guys, from Asmara Live. Oof, Mr. International is back. Eritrea vlog. We have a group trip planned here in Asmara. We'll be with a group of 5 people from Sweden, UK, Germany. We have a local guide and we will explore Asmara, Massawa, Keren, Kohaito, Adikaya, Saganeti, amazing places, and we will take you guys with us. So stay tuned. Today's the first day walking around of Asmara. It's so passionate. For energy to motivation to Mr. International is bahal. مجبنا تنشتي ولدو the biggest ambassador ናይ tourism ናይ ኤርትራ የለ ኣነ ሽመት ይበየ ምናልባት እድል ተረኺበ ሰርቲፊኬት ክበየ በታናተ ሚድያ ደረጃ ናይ ኤርትራ ኣብ ቅድሚ ዓለም ኣምባሳደር ኮይኑ ፕሮሞት ክገብራ ዝኽእል ስራሆ እንተሎ ዝመንሰይ እዩ ኣሎ ካልኦት እውን ከም ሞያ ሒዙ ከም ስራሕ ወሲዱ ኩሉ ግዜ ናይ ኤርትራ ዝፅበቕ ነገር ክገብር ዝፍትን መንሰይ እዩ ስለዚ definitely ኣብ ዘለዎ ኸይድኩም ኣብቲ ናቱ ቲክቶክ ዲ ዝነጥፍ ፌስቡክ ዲ ዝነጥፍ ኣብ ዩቱብ ዲ ዝነጥፍ please support him go wherever he is ከትኩም ሓግዞ ኣብ ዩቱብ እውን ቻነል ኣለዎ እንታይ እታ ቻነል ናቱ ብኻ ሓደ ግዜ እኳ ኣብዚ ፅሒፍኩም ኣምፅኡለየ ዝብሎም ፕሊዝ ኣብታ ዘለዋ ኸይድኩም ሰፖርት ግበርዎ እዚ መንሰይ እዚ ሰፖርትድ ክኸውን ዘለዎ እዩ ከምዚኦም ንኣሽቱ ወለዶ እዮም ድማ ዘድልዩና ንቐፅል ቁርብትለይ ቆለጭ ዘብለኒ ኻ ኸሪአኩም እየ ማለት እዩ ንምእማኑ ዝኸብድ ሓደ ኤርትራዊ ሓውና ዝሰርሖ ታሪክ ከነግረኩም ማለት እዩ እዚ ገዛ ትሪእዎ ዘለኹም ኣብ ከተማ መቐለ እዩ ማለት ተወዘንሄ ብብሎኬትና ኣብ ዝንሄ ከዓ ዓብዪ ኮንቴነር ማለት ትሪእዎ ዘለኹም ሓደ ኤርትራዊ ሓውና ንሓንቲ ስድራ ስውእ ዝኾነት ሓፍትና ማለት እዩ እዚ ገዛ እዚ ሰሪሕ ረኪብዎ ኣሎ ማለት እዩ ብጣዕሚ እየ ተገሪመ እስኪ ክንደይ ሰብ ሃፍቲ ኣለኹም ተጋሩ ኣበይ መዓዝ ቆላሕ ኢልኩሞም ነዞም ስድራ ስውኣት እዚ ኤርትራዊ ሓውና ዝሰርሖ ታሪክ ናይ ብሓቂ ንምእማኑ ዝኸብድ ኣነ ንባዕርሰይስ ገሪሙኒ ማለት እዩ ገርመካዎ ንሓናስ ገሪምና እንዲ ደሎ ሰናይ ነገር ምግባር ኩሉ ግዜ ፅቡቕ ነገር እዩ ኣዴኻ ወይ ሓውኻ ወይ ቤተሰብካ ገዲፍካ ኣደ ሃገር ኬትካ ምግባር ግን
أنس انتهي كم زبلو كويس طفى نجن دحان شبو نجار كم انتهي تبقى سجير وصل زين فلت بعدهم يقبروا دخانو تهم كم زوج يقبرون هزبهم يقبروا دخانو I always have a question in my mind حتى لأني جم زغانة يا نغتر ولا حنتي no comment لي اللغة زيا نباهاتكم علي فقري في اللغة نباهم علي في اللغة أبو كتيلو زيا والمخرية زيا سلام حنيوات تدرس بسام زلهم لما أنت متأنك أتحنا نقراكم يلي متى زلهم صحاتي مثلكم ثم نب أنغولا زربا سبسميعكم تمتوا زلهم أتابع جماعة أيتمتو أبز عاد سرعة لو بقى خمس الوقت تغليها تفتم تغليها قليلي بز عاد تفتم كم زخول قليل بلا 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 جيجا حبريتا بالطعمي جيجا حبريتا سرعة له أوف كورس أب كل عد له سرعة أب كل عد سرعة له أب كل عد تزعرك تعود تغليها أوف كورس أبزخا من البات أوف كورس كبتخال عدي يحيش أبز عدي كبالي غوندا قال من البات مالتي يحيش لا ولا يغوندا سرعة له أو بزحد دعوة سبات الله سرح الله كل عادي أبزون سرح الله جن أبسبت أمامكم أي تمتو أبزمتيكم سرح كركبي دلي كركبي إلكم أي تحسبوه بليس حنتهم لكم زدلي بزغل أشحاتات فيكم نابز عدمتيكم سرح كيرخبكم أوارحات كتقبلوا لهم بالطعم بزح حسب جنزب يودع له أبز عدي كم تنكالو أوتا دي سبا وي كامبالا جلا أيكونا نزعدي كم زي نورمال سبب ناس سبعتي خاطر أن حقلي كلام عركي خاجل زبها النجار أبزي يلن سلازي بزح سبعة زي أصلا الشجر زلوا بليس سحوات سراح كأتوكم زخيل ويكا سراح شور مسرخبكم متو. anyway كم زعينات قلت مخري أنا كفتو معتي نجارات sugar coat بلو خمسة أتصبع بيقكا I don't know أنا نعيسي هذا سبسي تويلو سويس مع تسرح يزلوا دموزنا تبزحيو قال بلا نهري لني يا أبي إنترنت كم مخبلا كاي غليو أبايتا مسيح أسرح نخطركم كبيدي يزبلو قال يوم يسألوني يوم كم سلزبل but the reality is that أبي إنترنت أبسرش عتي خاصويس employment rate ناتو unemployment rate ناتو تحتيو دموز ناتو خال عليو شغلة البونات تحتي دموز كال عليو نزل مسرع يسب وأسرح كم دليل كايز ركب دموز كال عليو مخمد سنة قريب لني كنت ما أنت دليلها أبي أوروبا زل خان تخينكا مخرناتين تايز بلو ماني الجمريا أتسرح حبست دليل تلقى أبتو زلخا خلا كيمكا كلها ونك دليل تخليها أبو خلها أبلاي جيركا بوتا مسرح بكامزة سويسرلاند كبر عديو سلسل الكامزيها كرف بنانا يترقص زحونا زبالة دما قميو كم زعينة حق مزراب كنفتر لنا نسب أزدعكا أبزي وصو تخيلا متاو انتاي تاقوال لوانا يردانني thank you دما خبلا يفتو thank you أبصم من الزابز محبرة ومرة خبيتات كتب مالا لسريقهم مالهم بعلت 10 ورش وعاتك لتشعين إسران شديشن كاب إمباس هاجر إيرترا أب جبازر كاب زوات أي مالتيو إزر ما أنتهي زبل نخل سب بسقر دب زوات ويون مزتفل عليه قدات كاب إيرترا زوات حدش حبرتها استزرقهاي مالتيو زي أبكل كاتاغوري تفلي ركب على مالتيو إتكلم ملختي كاب هاجر بسقر دب يخون بخال بستفل عليه من قصة الأخو بتمرتي يخون بأخيبا يخون ويون بحلن سبورتين وكيلو زوات أسب كاب هاجرو سلست عمت أبز مال قالوا جزية بيفور دحر مملو أب إيرترا كم زملس يفكرني رقم محج مالتيو إزي زنبر حقتات زي تعرفوا دما بزي حجوس يوم مدلو حدش حبريتها مسرت كم زتكا قريت أمالو مالتيو إذا مال دما زخونة يكون سبكا بوشتي إيرترا بزي تفر عليه مهنجدي بسكرودو بيكون بتلقى يكون ببحلن سبورتون وكيلنا هاج أما كملس زجبوا زي تملس ناي تعسى ويدما بيفور تبعيلة تسوع كبا مسملة يو دحر حمش عمتني إيرترا كملس زخل ويدما منقسي إيرترا كم حدا ناي دق سبيلو ريكوغنايز كجبرو زخل ويفرط أخوه بزخل مالتيو على دما بميديكال بورد وي بنا حكمنا بزي تفر علينا حكمنا زا حبريتا كم زلا تقريبا يزلهم وانا توسع حبريتا سلازي بالله نافلطو زدلك هيكون جن again confirmed زي ناديو اي confirmed هيكون هيفلطني جن حبريتا نزل الكوتا كدليو سلازي خلي لي ابزام يزلو حد حبريتا تسترغاغص حبريتا ديكونس سفليتو انتصنه صبوك هون خلي كازبلنايو زمصو سلازي confirm هيكبر كونتا زينا جن اقداسنت كلوا يخليو لنا نابزم سينا زلنا ماچم نابتي فوكس بلارستات كنسغر بلو لان اكس ازوان عالم زبال قدايكو عالمنا ناويتو هندبت كلنا قل عينت بروفيشنالات تصاتنا سلطنتن تغيرنا مبزحتنا امون دحر كما يكونكم مالتي زربعه عامت صواتا خعسو زبال قداينا زينبره حجينا همنا قلبنا ناو خوينا نابزين بعد ما قوي مزلو ابي ابزناي موروكو ابناي موروكو سينغال كلهم بحسب يوم داي ساكت يوم كنا انسانه انت غزارو بولو صوتو بعبيس رونالدو إذا قزاو قالي رونالدو راوتين واتو أتمنى
ምድጋፍ أنا አይፈስና تاي كان نابرأي تاي أنا ጭንቀቴ ያለኝ ጭንቀቴ ገለ ኩዕሶ هو عجينة بقعتهم مرة صبغالو መቸም ኩዕሶ እግሪ ኣብ ኤርትራ ሰራውል ሰዲድዎ ዘሎ ዘገርም ማይ ጋድ ክትሕጎሰሉ ዲኻ ክትሓዝነሉ ኣነ ይተረዳእና ኣሎ ግን ኩዕሶ እግሪ ክሳዕ ክንዲዚ ክኸውን ደስታ ኣይኮነን ነይሩ ግን እሶም እዮም ከም ንሓርቅ ድገብሩና ኣሎ እቶም ዳያን እዮም ከም ንሓርቅ ድገብሩና ጉዳይ ናይ ደያኑ ቁም ነገር ኣምፂኻ ጉዳይ ናይ ደያኑ በቃ እዛ ዋንጫ ዓለም እዚኣ ብደያኑን ብዓሌትነትን ዳርጋ ሰርቲፊኬት ደውፀት እያ ብፍላይ ንኣርጀንቲና ዝበሃል ጋንታ ሜሲ ዝብልዎ ሰብ ድማ በቃ ዳርጋ ብቪድዮታት ናቱ ልብና ሸውሃትና ዓፅዮምና ካብቲ ኩዕሶ ንሪኦ ዘለና ተቆሪፁ ዝመፀና ቪድዮ ረቢሽና ረይዎም ነዚ ኣብ ዓዱ መፂኦም ድፍረት ደፋራት ዝኾኑ ኣሜሪካዊ ነዚ ከመይ ገይሮም እቶም ደገፍቲ ናይ ኣርጀንቲና የናኣስዎ ኣለዉ ግን ምንኣኣስ ወይ ከዓ ዓሌታዊ ፀርፊ ኣብታ ክለብ ኣርጀንቲና ፋሽን እዩ ዳርጋ ብራንድ ናቶም እዩ ስለዚ ከም ትሪእዎ ዘለኹም ኣርጀንቲና is one of the few teams in this year's tournament with no black players ጸሊም ተጻዋታይ ጥራይ ዘይኮነስ ጠቕላላ ታሪክ ናይ ጸለምቲ ክድምሰስ ኣለዎ ትብል ሃገር እያ ጸለምቲ ነይሮም ማየም ዛ ሃገር እዚኣ ሎሚ ግን ጸለምቲ ክድምሰሱ ኣለዎ ነዊሕ እዋን ሰሪሖም እዮም ባይ ዘ ወይ እንታይ ብላ ኣብዚ ኣብ 1996 እንታይ ኢሉ ኣርጀንቲና then president ካርሎስ ዘበላ ትበሃል black people don't exist in Argentina that's a Brazilian problem ጸለምቲ ሰብ የብልናን ኢሎም ኣነ ዝገረመኒ ግን ኣብ 1800 بعند رؤوس بقدم يوم زم على تويات أبشحن شو ما أنت ميتين تسعين حمشان سنتاي لهم مسك the Argentinian government stopped counting black people altogether in its census نسألهم تزي كم سب أبتو قطر نايتزبي مقصارة قاريش وكدمي 220 عمت 230 عمت كمان وريدك إن 230 عمت سألمتي كاب 3% زغني رمم نتوم سألمت زي كم حزب سلولي قطرهم أبتو statistics نايت هاجر يأتوهم ስለዚ ራይሲዝም እጅ ትሪእዎ ዘለኹም መሲል ከምቱን ዝገብርዎ ዘለዉ ሓድሽ ነገር ሕጂ ዝመፅኸ ይመስለኩም ኣብ ሰራውሮም ዝኣተዉ ኣብደሞ እቶም ናይ መሲ ደገፍቲ ጸለምትን ድሕሪ ኮይንኩም ኣስክ ዮርሰልፍ ፕሮባብሊ ንሱ ክቕይሮ ዝኽእል ነይሩ ኣነ ንዑ እየ ትብሎ መሲ ነታ ክለብ ክቕይራ ይኽእል ነይሩ እዩ ዓብዪ ሪስፔክት ዘለዎ እዩ he could have done something ነቲ ኢሜጅ ናይቲ ሃገር ነቶም ደቀንቱ ሪስፔክት ኣለዎም ኣብ ልዕሊኡ ነቲ ዓሌታውነት ጠጠዋ ምባል ብዙሕ ክሰርሕ ምኻለ ግን ሂስ ጀስት ነቲ ዘሎ ኣብ ምቕፃል ናይ ዝያዳ ዝደፍእ ዘሎ And FIFA dema, I don't know man, this is very weird. Arga ab نخلو حزب عالم زقط كايداينا نرزلنا نبلغ نيبلان. بچم تونك عسو. I want to keep talking about this. أنا ناي فرنساي تسفى جبر فرنسا قرقم نجار كتمسن نتوم إنجليزون فتيه مالو قدام كسألوا معاتي جيجن حيالة سألم تلو زلو أنا يسألمتيه. sorry أنا كمان ليتاوت قطرون تقولهم سألمت زلو وقان تنا عايز دقفاني. زيانا تي مرقتيا سوكم دليت كبل خليو نتوم صعدوا كنوا سألوا مية بالكونان نتوم صعدوا نتوم سألمت زي يكونوا صعدوا يصرفهم يقولك ما يلهم there's a difference أنت كانت مرقافن نتوم كالوت كتصرفن كتناشي معلم في اللي يالوي فرنسا دقف أرجنتينا دقف نمنتا عليه تاويهم كوينهم يتحطوا بزغونة نجزية قديفنا لنا دونجي أنا بزكونة تاتزي توم كنك أفز قبام كنك أفني روميو أجيكن دحام بزغون رينا لايك قبرو ناتكم ريتوك سمع دس بلاني ምናልባት ናይ መስደ ገፍቶ ኣለኹም ንቐፌታ ናትኩም ናተይ ቁንዑ ደነይሩ ወላ ጌጋ ናትኩም ሪቶ ክሰምዕ ደሊ ካልኦት ድማ ምስ ናተይ ተሰማምዑን ዘይተሰማምዑን ባህናፅ መንገዲ ሪቶኹም ግደፉ ታንክ ዩ